ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ከምቲ ኣብቲ ጽሑፍ ዝረኣኹሞ፣ ብምኽንያት ለካቲት 14 ፍሉይ መደብ፣ ፍሉይ ዕላል፣ ካብቲ ዝሓለፈ ዝተፈለየ፣ ምስ ሓወይ፣ ዓቢ ሓወይ፣ ናይ ቀደም መምህረይ ዳንኤል ዘርኡ ንሎሚ ፍሉይ ዕላል ክነዕልል ኢና። ዳኒ ሓወይ፣ እንቋዕ ደሓን መጻእ። ፍቕረይ ፍቕሪ በይነይ ሽማሉላ፣ ነዊሕ ግዜ ኮይኑ ተፋላሊና፣ ዘለኽዮ ቦታ ሓብርና፣ ጥራሕ ብወረ ብተስፋ ሰኺርና፣ ጥራሕ ብወረ ብተስፋ ሰኺርና። መዘከርታ ንዓኺ እንሆ ስእሊ ኣስመራ፣ ሰላም ከኣብሉኺ ስድራና ብሓበራ፣ ሓብርና ኢኺ ዘለኽዮ ስፍራ፣ ዳሃይ ኣይተጥፍኢ ሉላይ ሓደራ፣ ዳሃይ ኣይተጥፍኢ ሉላይ ሓደራ። መሸ ደናደሩ ናፍቆት ነው ልማዴ፣ መሸ መሸ ባሳብ ሳላውቅበት ሆዴ፣ ለታቦቱ ሳላይ የተጨነቀ ሰው ማናለኝ እንዳንቺ አይ ነፍሴን የወረሰው። ዳዳዳዳዳዳዳ፣ ዳዳንዳዳዳዳዳ። ኮኮብ ተገለጠ ተሸኘች ፀሐይ፣ ልቤ ረጋ ሳትል ዓይኔን ሰው ሳላይ። ከምኡ ኢላ ትቕጽል ደርፊ ማለት እዩ። እንኳዕ ደሓን ጸናሕካ። ዕድሜና ኣኽቢርካ ኣብዚ ምምጻእካ ብሽመይን ብሽም ዓምና ቲጀን ልባዊ ምስጋናይ። ቅድም። ኣነ እውን ብጣዕሚ፣ ንዓይ ብኽብሪ ናብዚ ስቱድዮኹም ዓዲምኩም ነዚ ቃለ መሕትት ክትገብሩለይ ስለ ዝሓተትኩምኒ ብጣዕሚ እየ ዘመስግን ካብ ልቢ። ቴንክ ዩ። ንዓኹምን ኣርቲቭን ብጣዕሚ እየ ዘመስግን። ንሕና እምበር ዳኒ ዓርከይ ካብ ርሑቕ ቦታ እሞ ኸዓ ሃንደበት ዝተፈለየ ሓሳብ ሓሲብና እሞ ኣብዚ ምሳና ክተካፍለና ነቲ መዓልቲ ትበቋ ኢኻ ኢልናካስ ሃንደበት ስለ ዝመጻኻ ብልቢ እየ ዘመስግነካ። ካልኣይ ደጊመ ደጋጊመ እንቋዕ ሓጎሰካ ክብለካ ይደሊ። ሃንደበት ኣብ ፌስቡክ ርእየዮ ዳንኤል ዘርኡ ኣቦሓጎ ኮይኑ። ኣምላኽ ጥዑም እዩ። ከምዚ ብንእሽተኻ ዝወለድካዮስ እንዳሓደረ ሕጉሰካ ድዩ ዝበሃል? ናይ ብሓቂ ብተግባር ኣባይ ኮይኑ ማለት እዩ። ኣነ ብንእሽተይ ዝወለድክዎ እዚ እቲ ኣቦሓጎ ክኸውን ዝበቓዕኩሉ መንገዲ በቃ ማለት ዳርጋ ሓወይ እዩ ንዓይ ማለት ከም ውላደይ እውን ኣይስምዓንን እዩ። ከም ገና ብንእስነተይ ብፍቕሪ ምስ መማህርተይ ማለት ምስ ኣስቴር መኮነን ኣዲኡ ንሜሮን ወደይ ብሓንሳብ ብፍቕሪ ዝወለድናዮ ቆልዓ እዩ። ሕጂ ንኽልቴናስ ሓውና እምበር ውላድና ኮይኑ ይስምዓኒ። ኦልሬዲ ምስ ገዛና ዓብዩ። ኣብ ገዛናስ ዓባየይ ኣደይ ኣዕብየናኖ። ሕጂ ኖርማሊ ንዓይ እውን ሓወይ ኮይኑ ይስምዓኒ። እሱ እውን ከምኡ ንዓይ ባባ ኢልኒ ይፈልጥን እዩ። ዳኒ ገለ መለ እዩ ዝብለኒ። ኣነ እውን ሜሮ ወደይ ገለ ከማን ኣይብል ምሽ ሜሮ። ሕጂ ንህለካ ዕድለኛ ኮይነ፣ ወሊዱ ጓል ኣምፂኡ ኣሜን ትበሃል ቆልዓ። ኣሜን። ሕጂ ኣቦሓጎ ኮይነ ማለት እዩ። ብጣዕሚ እየ በቃ እሱ ይገርመና። ናይ ብሓቂ። ናይ ብሓቂ ዳኒ ሓወይ፣ ሓደ ኩሉ ሻዕ ቅድሚ ሕጂ ደሓር ክንገልጾ ኢና ኢንተርቪው ገይረልካ ነይረ። ኣነ ፍሉይ ነገር እዩ ስምዒት ዘለኒ፣ ደጋጊመ ይነግረካ እየ። ሕጂስ ዕድለኛ እዩ ማለት ውላድካ ንስኻ ኣቦኡ ምዃንካ ብዘይቀልዓለም ሽኮር ስለ ዝኾንካ፣ ጥዑም ሰብ ስለ ዝኾንካ ማለት እዩ። ደሓር እንታይ የሐጒስኒ ኸዓ ከምዚ ሓደ ሓደ ግዜ ከማኻ ዳኒ ምሽ ሕጂ እንታይ ዝበሃል ኣሎ ኣነ ዝፈትዎ ምሽ ዓቢ ግን ኣብ ንኡስ ዕድሚኡ ዓቢ ምስ ዓበየ ኸዓ ንኡስ ኣእምርኡ ማለት እዩ። ሕጂ ዳኒ ሓደ ካብ ከምኦም ስለ ዝኾንካ ዳኒ ኣቦሓጎ ኮይኑ ገለ ተሰሚዕካስ ትገርም እታ ክስታይ ተረዲእኻኒ? ያ፣ ቅጫ ዓርከይ ምናልባት እንድዒ ንስኻ እውን መርከብካ ነርካ። ደንጊ። ኣጋጣሚ ከም ዝብለካ ዘለኹ ኩሉ ናይ እግዚኣብሔር ፍቓድ እንድዩ። ስለ ዝዓበኻ ስለ ዝነኣስካ ዘይኮነ። ሕጂ ኖርማል ክትሓስቦ ከለኻሲ ቀደም ኮይና ክሓስቦ ከለኹ ኣቦሓጎ ክትከውን ተኾንካስ ምርኩስ ሒዝካ ገለ ዓቢኻ ገለ መለ ከምኡ እዩ ክትፅበ ዝኽእል ስነ ኣእምራዊ። ስነ ኣእምራዊ። ግን ብንእሽተኻ እንድሕር ወሊድካዮ፣ ዝብለካ ዘለኹ እሱ እውን ብንእሽቱ እንድሕር ወሊዱ፣ ኣብ ንእስነትካ ማለት ኣብቲ ደሓን ዝኾነ ማእከላይ ዕድመ ከለኻ ኣባሓጎ ክትከውን ትኽእል ኢኻ። ቀሊል እዩ። ስለዚ ዕድለኛ ወላዲ እዩ ዝረኽቦ። ብጣዕሚ። እሱ እውን ዕድመን ጥዕናን ሃቦ ወደይ፣ ከምኡ እውን ንሱ እውን እዛ ጓል ወደይ እውን ዕድመን ጥዕናን ሃባ። መርዓና ኣብኣን ክርኢ ድማ ተስፋ ገብር ማለት። እንሻኣላ ሓቢቢ፣ እንሻኣላ። ካብ ኣምጻኻዮ፣ እዚ ሎማዓንቲ ካብቲ ካልእ መዓልቲ ንገብሮ ዝተፈለየ እቲ መደብ፣ ከምዚ ደሓር እቲ ፍልስፍናታቱ ገለ ክንኣትዎ ኢና፣ እሱ ገለ ክንዕለሉ ኢና፣ ግን ናይ 14 ለካቲት ሲ መዓልቲ ፍቑራት እዩ። ነዛ ዕላል ክንዕላ ብኡ ንሓዛ። ኣጋጣሚ ከኣ ብስኻ እንታይ ኢልካና ኣብ ቤት ትምህርትና ዝጀመረ ገለ እዩ እቲ። እስከ ከመይ ነይሩ ናይቲ ሽዑ ግዜ ናይ በዓል ዳኒ ፍቕሪ ሲ ከመይ እዩ ነይሩ? እስከ ኣዕልለኒ፣ ኣብኡ ከለኻ ምስቲ ናትካ ማለት እየ። እወ፣ እቲ ኦሬዲ ኩሉ ከም ወዲ ኣስመራ። ኣብ ኣስመራ ሓደ ኣብ ግዜኡ፣ ኣብ ደረጅኡ፣ ኣብ ኣስመራ ተወሊዱ ዝዓበየ ኩሉ ሰብ ፈልጦ እዩ። ኣብ ናቱ ዕድመ ማለት እዩ። ካብ ዓበይቲ ኣሕዋትና፣ ካብ ምዕባይና፣ ከምኡውን መሳቱና፣ ከምኡውን ብድሕሬና እውን ንኣሽቱ ኣሕዋትና፣ ከምኡውን ደቅና ኣብዚ ሕጂ ሰዓት በፂሖም ዘለዉ። ኣብ ዝተፈላለየ ግዜ ነናቱ ዓይነት ስቴጅ፣ ነናቱ ዓይነት ባህሪ ኣለዎ። ንሕና ኣብቲ ዝዓበናሉ መጀመርታ ዓርከይ ክትብላ እንተኾንካ፣ ከም ዝብለካ ዘለኹ፣ ተሓታ ትፈትዋ ምሽ፣ መዓት ደብዳቤ ኢኻ ትጽሕፍ። ናይ ፍቕሪ ደብዳቤ መዓት እዩ። ኣብ ሺት ጌርካ፣ ገለ ጌርካ፣ ብቆልዓ ጌርካ ተልእኾ ናብታ ተፍቅራ ሰብ። እወ፣ ንእሽተይ ቆልዓ ኣለዉ፣ ካባኻ ዝንእሱ ማለት እዩ። እዚኣ ኣብጽሓያ ትብል፣ ከይዱ ንዓ ይባ። ካብ ቤት ትምህርታ ክትፍደስ ድዩ? ኬድካ ኣብ ቤት ትምህርታ ትጽበያ? ወይ ኣብ ገዛውትኻ ድማ ምሸት ምሽ ኣሎ። ብድሕሪ ክንደይ ሕራይ ምስ በለትካ ድማ ትገብሮ ነገር የለን። ቁሩብ ኣብ ኣፍ ደገ ክትለኣኽ ምስ ወጸት ገለ ትጽበያ እሞ ምስኣ ቁሩብ ተዕልል ኣብቲ ኣንጎሎታት ናይ ገዛውትኻ ኮንካ ተዕልል ገለ መለታት ገለ ገለ የዕሊልካ ሽዑ ተፋንዋ ገዛ ትኣቱ። ዋላ ሓንቲ ነገር ኣይትገብራን ኢኻ። ከም ገለ ክትብል እንድሕር ምናልባት ዋላ ስዒምካያ፣ ምዕጉርታ ዋላ ስዒምካያ፣ በቃ ዘለካ ባህታ ዘለዎ ባህታ ክነግረካ ኣይክእልን እየ። ብጣዕሚ ኢኻ ትከባበር፣ ምሻሉ ከምዚ ኣይትደፍርን ኢኻ። ናብ ካሊእ ነገራት ኣይትሓስብን ኢኻ። ጽቡቕ ኢኻ በቃ ማለት እቲ ፍቕሪ ስልክዕ ፍቕሪ እዩ በቃ። ምሻሎ ምትንኻፍ የብሉን፣ ሕማቕ ነገር ምግባር የብሉን። ዳሕራይ እንዳማዕበለ መጺኡ ኦሬዲ ኣይነበረን ክብለካ ኣይክእልን እየ። ዳሕራይ ኩላትና እውን ስለ ዝነበረ ኢና ኣርኪብናሉ ኣብዚ በጺሕና። ግን ነታ መዓልቲ ክትረኽባሲ ብጣዕሚ ብዙሕ መስዋእቲ፣ ብዙሕ ትዕግስቲ ኢኻ በቃ ትሓልፍ። መዓት ነገር ኢኻ ካሴት ትውሃሃብ። ናይ ፍቕሪ ካሴት ጽቡቕ። ሴሌክሽን መሊእኻ። ሴሌክሽን መሊእኻ ገለ መለ ተማዊትካ ኬድካ ገለ መታት ገለ መዓት ካሴት ገለ ተበቲኹካ ገለ መለ በዝማልቶ ብገለ መለ ጌርካ ኣላጊብካ ገለ መታት ዋዋ ኢኻ ትበሃል። እቲ ናይ ፍቕሪ ዝብለካ ዘሎ ከም ዝብለካ ዘሎ መዓት ነገራት እዩ። ኦሬዲ ብጣዕሚ ዝገርም ምሻሎ ብጣዕሚ ሪስፔክትፉል ዝኾነ ዝነበረሉ እዩ። ብጣዕሚ ክብረት ኣለካ ንደቂ ኣንስትዮ ኣሕዋትካ ናይ ብሓቂ ሰን እውን ክብረት ኣለወን። ምሻሎ ኣይደፍራኻን እየን ንሳተን። ብጣዕሚ ምትሕልላይን ፍቕርን ዝነበሮ ግዜ እዩ ሽዑ። ከም ዝብለካ ዘለኹ ድሕር ብሓንሳብ ዋላ ይሃለኻ ሃለኻ ብሓንሳብ ድማ ከም ዝብለካ ዘለኹ እንድሕር ሽዑ መዓት ኣለዉ ኣዕሩኽትና ምሳና ብንእስነቶም ዝተመርዓዉ። ማለት ወለዶም በቃ ኣማርዒሞም ስጋብ ሕጂ ብቃል ኪዳን ዝነብሩ ሓሙሽተ ሽዱሽተ ቆልዑት ወሊዶም ኣብ ጽቡቕ ደረጃ ዝበጽሑ ኣለዉ። ከም ዝብለካ ዘለኹ ድማ ኖርማል ወሊዶም ድማ ኣብኡ ከለዉ ዝተፈላለዩ ኣለዉ ዘይተጠራነፉ ድማ ማለት እዩ። ምስ ዝተፈላለዩ ኩነታት ስለ ዘሎ ማለት እዩ። ኦሬዲ ብሓፈሽኡ ግን እቲ ማጆሪቲ እንድሕር ርኢኻዮ ጽቡቕ እዩ ነይሩ ማለት ሕማቕ ኣይነበረን። ሕጂ እንታይ ደልየ ጽቡቕ ኢኻ ገሊጽካለይ፣ ግን ስእሊ ክወስድ እዚ ናይ ሕጂ ምሻሎ ንኣብነት ሲ ይፈላለይ ኣሎ ግዜ እዚ ኢንተርነት ምስ መጸስ ተቐይሩ እዩ እቲ መጠኑ እቲ ህይወት ንባዕሉ እቲ ማሕበራዊ ህይወት ኣፈቓቕራ ካልእ ዓይነት እዩ ዘሎ ሕጂ ምሽ ኣብ ስእሊ ገለ ከምኡታት እዩ ዘሎ። ግን ኣነ ነቲ ሕጂ ከምዚ ናትና ዘየርከበሉ ንኽፈልጦ ሲ እስኪ ካብቲ ፍሉይ ትዝክሮ ዝነበረ ካብቲ እንታይ ንወፂኻስ ብዕላል ክትዕለኒ ናይ ክልተ ፍቑራት ዋላ ናትካ ድዩ ናይ ካልእ ተረዲኻኒ ምእንታን ከመይ ነይሩ እቲ ግዜ ጣዕሙ ስእሊ ክገብር ምእንታን እቲ ሰብ ሓቢቢ። እዎ ከምዚ እንታይ እሞ ክብለካ እየ መዓት ነገራት ነይሩ እንዲ ሕጂ ብዙሕ ነገር ኣሎ ሕጂ ሽዑ ኣብቲ ግዜ እቲ ዋላ ናትካ ተዘይኮነ ፍልይ ዝበለ ዕላላት ትሰምዕ ኢኻ። ምእንቲ ፍቕሪ ዝገበርዎ መስዋእትነት፣ ምእንቲ ፍቕሪ ካብ ገዛኻ ምውፃእ ማለት ስድራኻ ኣይቅበልዎን። ኣጋጣሚ ስድራ ናይታ ጓል ድዮም ገለ ኣይቅበልዎን። በቃ ሳክሪፋይስ ትገብረሉ፣ ንሳ ምስኡ ወፅያ። ዋላ ኣበይ እሞ ክብለካ እየ፣ እንዳ ጀምዓ ኣሎ ከምዚ ሕጂ መሓዙት ኣለዋ ወይ በይነን ዝቕመጣ ወይ ምስ ዓርከን ዝቕመጣ ወይ በይኖም ዝቕመጡ ኣለዉ። ከይዶም ኣብኡ ዝቕመጡ ሰባት ነይሮም። ምክንያቱ ናቶም ገዛ ክካረዩ ገለ መለ ዓቕሚ እውን ስለ ዘይነበረ። ሽዑኡ መዓት ዕላላት እዩ ዘሎ፣ መዓት ማዕረ ሕጂ ትሰምዖ ሕክያታት ኣሎ ገለ መለ። ዋላ ስድርኦም ይነፅግዎም ንኸይምርዓዉ ብዝተፈላለየ መንገዲ። ንሳቶም ግን ፍቕሮም ገሊፆም ገለ ኣብ ዝለዓለ ደረጃ ዝበፅሑ ሰባት ኣለዉ። ከም ዝብለካ ዘለኹ ዝተፈላለየ ኣሎ፣ ዝተፈላለየ ብዛዕባ ፍቕሪ ሽዑ ዝነበረ እዋን፣ ብፍላይ ኣብቲ ገዛውትና ማለት ኣብቲ ናትና ከባቢ ሓድሽ ዓዲ፣ ዕዳጋ ዓርቢ ገለ ምንታይ ዝነበረ፣ ኣብቲ ኣብኡ ዝነበረ እቲ ማሕበራዊ ህይወት እውን ከም ትፈልጦ ወላ ሓንቲ ነገር የለን። ከም ዝብለካ ዘለኹ መብዛሕትኡ እቲ ኣብ ትሑት መነባብሮ ዝነብር ህዝቢ እዩ። ግን ብጣዕሚ እዩ ፍቕሪ ነይሩ ሽዑ። ማለት ሓደ ሰብ ክምርዖ ተኮይኑ ምስ ሓንቲ ኣፍቂርዋ ዝሓስቦ ነገር የለን። ከመይ ይበለኒ? በቃ ናይቲ ገዛውቲ ማሕበራት ነይሩ። ናይ ማሕበር ስላሴ ነይሩ፣ ማሕበር ጎጃም ነይሩ፣ ማሕበር ገለ ብዙሕ ማሕበራት ነይሩ። ሕጂ እቲ ማሕበር ዳርጋ እቲ ኩሉ ናይ ቀበሌ ማሕበር እውን ነይሩ። ሕጂ እቲ ሰብ ኩሉ ኣዴታትካ ወለድኻ ቅርሺ ድዩ ክልተ ቅርሽስ የወፅ እዮም። ሕጂ ኣባላት እዮም ኣብቲ ማሕበራት። ዳሕራይ ውራይ ምስ ትገብር ከም ገለ እንድሕር ወይ ጠኒሳ ወይ ገለ ወይ እንድሕር ትፋቶ ኮይንካ ብሓንሳብ ክትነብር ምስ ኣፍቀድካ ወላ ሓንቲ ነገር ትሓስቦ ነገር የለን። ገዛውትና ጥዑም እዩ ብጣዕሚ። ይመፅእ፣ እታ መዓልቲ ትቁፀር፣ ዳስ ይስራሕ፣ እቲ ናይ ዳስ ንብረት ዘሎ ኩሉ መፅእ፣ ዳስ ይስራሕ። ኣብቲ ዕዳጋ ሓሙስ ዝውዕሉ ደቂ ኣርባዓ ኣስመራ ኣለዉ፣ ደቂ ገዛውትና እውን ኣለዉ። ኣብኡ ዝውዕሉ ኣብ ዕቑር ገለ መለ ይሸጡ። ከይዱ ካብኡ ብልቓሕ ኢኻ ተምፅእ። ብዕራይ ብልቓሕ ተምፅእ። እንዳ ወርቂ ገለ መለ ኣለዉ ኣብቲ ከተማ ገለ መለ። ከይድካ ካብኦም ድማ ወርቂ ብልቓሕ ኢኻ ተምፅእ። ድሕሪ ቤላ እንድሕር ሰብ ኣፅሒፉለይ ገለ እንድሕር ሰልዲ ረኺበ ክመልስ ክኸፍለካ እየ ትብሎ። ተዘይኮይኑ ድማ ክመልሶ እየ ሶኒ። ነጆም ኣምንካ እምነት ነይሩ። ይበካ ትመፅእ ክዳውንቲ ከይድካ እቲ ዘድልያ ንዓ ጨና ድዩ ክዳን ድዩ ገለ ድዩ ኩሉ ነገር ትገዝኣላ። ወላ ሓንቲ ነገር የብልካ፣ ስራሕ የብልካ፣ ገለ የብልካ። መፅእ ግበር፣ እኽለ ማይ ይስራሕ፣ ይብላዕ ስተ፣ ጎረባብቲ ይሰርሕ፣ መንእሰይ ይሰርሕ፣ ኩሉ። እቲ መርዓ መፅእ። እቲ ዘሎ ሰብ ብምሉኡ ድማ ቤተሰብካ ድዩ፣ ወዲ ገዛውትኻ ድዩ፣ መዓት ጀምዓኻ ድዩ፣ ዘይፈልጥ ዋላ ኣብኡ መርዓ ኣሎ። መፂኡ ሰብ ይበልዕ ሰቲ፣ እታ ዘላቶ ቅርሺ ድያ፣ ክልተ ቅርሺ ድያ፣ ገለ ፅሒፉ ኸይድ። ዳሕራይ ኣምፂኡ እቲ ገንዘብ ምስ ተቆፅረ፣ ፅባሕ ንግሆ ከይዱ ወይ እቲ ናይ ወርቂ የኸፍል፣ እሱ ተዘይከፊሉ እቲ ናይ ወርቂ ምለስ። ናይ ብዕራይ፣ እቲ ናይ ገለ መለ፣ ገለ መለ ወፃኢ ከሎ ኩሉ ተኸፊሉ፣ እተን ዝተረፋ ድማ ገዛ ተኻርዮም፣ እታ ዓራቶም ድያ ገለ መለ ገለ ገዚኦም ናብሮም ገብሩ። ሽዑ እሱ ዝለሓም ዘለዋ ድዩ ክብል ከይዱ ከተማ ላምዳም ኢሉ ብዝኾነ ይኹን ብዝኾነስ ሓዳሩ ይኣሊ ማለት እዩ። ከምዚ እዩ እቲ ገዛውቲ። ሕጂ ፍቕሪ ማለት ከምዚ ትሓስቦ ነገር የለን። ከምዚ ምክንያቱ ትብኡ ዘሎ ኩለን ኣዴታትካ እየን፣ ኩሎም ኣቦታትካ እዮም፣ ኩሎም ኣሕዋትካ እዮም። ናይ ኩሎም በቃ ሓደ ኣብቲ ገዛውትኻ ወይ ደገ ወፂኡ ወይ ወፃኢ ከይዱ ብሙሉእ እቲ ገዛውቲ እዩ ዝሰድድ። ናይ ብሓቂ ወደ ዓመት ኮይኑ ሲ ዝኽእል ምሻሎ መፂኦም ናይ በጊዕ ዋላ ዘይኮነስ ናይ ደርሆ፣ ናይ ስጋ፣ ናይ ገለ፣ ናይ ጨጉዲ፣ ናይ ገለ ትረክብ ኢኻ። ወይ ዝኾነ ይኹን ካብ ስዑድያ ድዩ ወይ ኣብ ገለ ከይዱ ሰብ እንድሕር ኣብቲ ገዛውቲ ወይ ወፃኢ ከይዱ ጣቓታት መፅእ ነዴታትካ ንገለ ሂቦን እዮም። ሽፎን ኣስፍያ ተማቒልካ ገለ እያ። ተማቒልካ እያ። ሓንቲ ኣብ ጎረቤትካ እንድሕር ሎማዓንቲ እተን ጎረባብትኻ እንጀራ ተሰንኪታ ቀተኛ በርበረን ጠስምን ገለን ለኻኽየን እየን ዝካፈላ ዝበልዓ። እተን ዘይብለን ድማ ጎረባብትኻ ትሑታት ተለዋ ድማ እስካ ኺድ ነዴኻ እከለ ኣብፅሐለን። ነዴኻ እከለ ብምሸት ሰብ ከይረኣየኻ ማለት እታ ዘላትካ እንጀራ ድያ ገለ ትወሃብ ድያ ጠቕሊልካ ኸይድካ ኣዴኻ ኣብፅሕ ትብለካ ተብፅሕ እያ። ተሓጋጊዙ እዩ ዝነብር ህዝቢ። ብጣዕሚ እዩ ፍቕሪ ዘለዎ። መን እዩ እዚ እንታይ ኣፈላላይ የለን፣ ኣስላማይ የለን፣ ክስታናይ የለን፣ ዓዲ የለን፣ ዓውዲ የለን። ወላ ሓንቲ ነገር የለን። በቃ እቲ ገዛውቲ ፍቕሪ እዩ። ሕጂ ከምኡ ብምሉእ መብዛሕትኡ ዳርጋ እቲ ኣብ ኣስመራ ዝነበረ ኣነ ናይ ገዛውተይ ስለ ዝገልጽ ዘለኹ ናይቲ ብኣካል ዝረኣኽዎ እምበር መብዛሕትኡ ግን ከምኡ እዩ። ሓደ ዓይነት ባህሪ እዩ ነይሩ ኣብ ኣስመራ። ኣብ ዝኸድካዮ ገዛውቲ ከምኡ ምትሕግጋዝ ነይሩ። ተረዲኻና? ከምዚ ሎሚ ይኮነን ማለት ገዛኻ ዓፂኻ ገለመለ ይኮነን ማለት ከም ትሪኦ ዘለኻ ለውጢ ኣሎ ብዙሕ። እቲ ገዛውትና ግን ፍቕሪ ከም ዝብለካ ዘለኹ ድማ ኩሉ ሰብ ተፋቒሩ ወሊዱ ተዋሊዱ ገለመለ እዩ። ኣነ ብፍቕሪ ወሊደ እኮ ብለካ ኣለኹ። ምዛ ዓርከይ ኖርማል እሳ ትመሃር ነራ፣ ተምሃሪት ነራ፣ ተላሊና ማለት ብፍቕሪ ገለታት ንቕፅል ነርና። ኣጋጣሚ ሓደ መዓልቲ መዓልቲ ኮይና ኣብ ደገ ሓዲርና ማለት ከተማ ሓዲርና እቲ ቆልዓ ተፈጢሩ ማለት እዩ። ጥንሲ ኣጋጢሙ ገለ ሃዲምና ኢና ክልቴና፣ ምክንያቱ ቆልዑት ኢና። ኣነ ሰንቢዳ ሃዲመ እየ ገለ ባፅዕ ከይደ ገለምታት ገለ። ብሰንኩ። እዎ፣ ምክንያቱ እንታይ ማለት እዩ? ኣነ ባዕለይ ቆልዓ እየ፣ ኣብ ትሕቲ ስድራይ ገለ እየ። መሊሳ ኣነ ጥኒሰ ገለ መለስ ከቢድ እዩ ንዓይ። እንታይ ማለት እዩ? ምጥናስ እውን ኣይፈልጥን እየ። ኖውሃው የለን። ንሳ እውን ሰንቢዳ እያ። ግን ኦሬዲ ለባማት ኣሕዋት ስድራ ስለ ዝነበርዋ ውለድ እዩ ተባሂላ ወሊዳቶ እምበር ክንደይ እውን ኣሎ ነብሰን ለኪሞ ዝኸይድ ከምዚ ምስ ኣጓነፈ ክሰድኦ ገለ መለ መዓት ነገር እዩ ዘሎ ኣብ ገዛውትና። ስለዚ እቲ ፍቕሪ ኩሉ መዓልቲ እዩ ነይሩ። እቲ ፍቕሪ ናይ ገዛውትና ኩሉ ግዜ። ማለት ከምዚ ቫላንታይን ደይ ዝበሃል ወይ እዚ መዓልቲ ፍቑራት ዝበሃል ኦሬዲ ፅቡቕ እዩ። ሰበይትኻ ዓርክኻ ተፍቅር፣ ግን ኣብ ዓመት ሓንሳብ ኢኻ ተፍቅራ ዘለካ ኣይኮንካ። ኣይኮንካን እያ። ዓመት ሙሉእ ክትፋቐር ኣለካ። ኣለካ መዓልታዊ። ኩሉ ግዜ ክትፋቐር ኣለካ። ኩሉ ግዜ ክትከባበር ኣለካ። ብጣዕሚ ድማ ማለት ደቂ ኣንስትዮ ኣሕዋትና ድማ ብጣዕሚ በቃ ማለት እንታይ እሞ ክብለካ እየ፣ ፍቕሪ ሂብካየን እስኻ ኢኻ ትኸስብ እምበር ኣይትኸስርን ኢኻ። 10 ዕፅፊ ናቱ እየን ዝመልሰልካ። የኽብረኻ፣ ምግብኻ ሰርሓልካ፣ ደቅኻ ኣዕብያልካ፣ ዝገብራልካ ነገር ገሊፅካ ማለት ዘርዚርካስ ኣይግለፅን ኣይውዳእን እዩ። ናይ ብሓቂ እየ ዝብል ዘለኹ ዘይቀላዕለን። ክብሪ ኣለኒ ደቂ ኣንስትዮ ኣሕዋትና። ሕጂ ኩላትና ክንፋቐር፣ መዓልታዊ ክነፍቅረን፣ መዓልታዊ ክንተሓላለ፣ መዓልታዊ ክንተሓቋቆፍ እዩ ዘለና። እዚ መዓልቲ ቫላንታይን ደይ ዝበሃል ሕጂ ኣብ ወፃኢ ሞር ሕጂ ኣነ ከም ዝፈልጦ ሓቂ ዘረባ ኣብዚ ደገ ምስ መፃኹ እዩ እቲ ዝያዳ ብክብሪ ናይ ብሓቂ እዩ ዝበዓል። ሕጂ ክበዓል ክብለካ ከለኹስ በቃ ኩሉ ናይት ክለባት ድዩ ዘሎ፣ ሬስቶራንታት ድዩ ዘሎ፣ ኩሎም እቶም ፕሮሞተርስ እዮም፣ ኩሉ ሰብ እዩ ዘዳሉ መዓልቲ ናይ ፍቑራት ተባሂሉ። ኩሉ ሰብ ኣብኡ ይዕደም ብስነ ስርዓት ብክብሪ ፅቡቅ ክዳን ተኸዲኑ፣ ፅቡቅ ምግቢ ተዳልዩሉ፣ ፅቡቅ ቦታ ሪዘርቭ ተገይሩሉ፣ መዓት ሮዝ ፍላወርስ፣ መዓት ገለ፣ መዓት ፍቕሪ በቃ ሽዑስ ይፈስስ እዩ። ደስ እዩ ዝብለካ ናይ ብሓቂ። ከምኡ ኢሉ ፅቡቅ ሓዲሩ ገለምታት ገለ ከምኡ ኢሉ ድማ ንዓመታ ድማ ኣጋጣሚ ይበዓል። ዘይቅፅል ሰብ የለን ማለት ኣሎ። ናብኣ ከይሰገርና ዳኒ ሓወይ ተረዲእኒ። እሳ ክንምለሳ ኢና፣ ክነወዳድረን ኢና። ኣብቲ ዕምቆት ናይቲ ሽዑ ሕጂ እዛ ዘምፃኻያ ነጥቢ ኣላ ሕጂ ምሽ ኩሉ እዩ ዘሎ ኣብዚ። ከምቲ ዝበ ቀይሕ ፊዮሪ ቀደም ዝበልካዮ ካርቴሊና ንክገዝእ ሰብ ሰሊ ይነብሮ ምሽ ተረዲኻ። ሲኔማ ንክኣቱ ከምኡ፣ ንክፋቐር ከምኡ፣ ጅላተ ክገዝእ ከምኡ፣ ግን ሞር ናይ ብሓቂ ፍቕሪ ነይሩ ምሽ። ሕጂ ከዓ ተሪኢኻ ኩሉ ቀሊል፣ ኩሉ ትረኽቦ፣ ክዳን ኣሎ፣ ጊፍት ኣሎ፣ ገለ ኣሎ፣ እቲ ፍቕሪ ከዓ ዘየለ ምሽ ሓቂ። እዚ ትዕዝብቲ ናይ ክልቴና ናይ ትሪኦ ኣባና ንሪኦ ዘለና እዩ። ሕጂ እቲ ንሕና ደሊናዮ ዘለና ሎማዓንቲ እቲ ዝሓለፎ ሰብ ክፈለጥ እቲ ናይ ትማሊ ሽዑ ከመዛዘን እንታይ እዩ ፍቕሪ ምሽ። ሕጂ መብዛሕትኡ ግዜ እንድሕር ሪኢኻ ሕጂ ብዚ ናይ ሶሻል ሜድያ ገለ በቃ ቀይሕ ትኽደን፣ ሰብኣያ ቀይሕ ክደን ገለ ከምዚ ኣሕሊፍናዮ እዩ። ሽዑ ንፅባሒ ቴሌፎን ትድውል ዳዕዋ መዓት እዩ። ተረዲኻን? ሽምግልና ህቡብ እየ እኮ ዘሎ ከምዚ ኣይኮን። ተረዲኻን? ሕጂ እንታይ ከምፀልካ ድልየ ኣነ ግን ናብቲ ትማሊ ዘመን ምሽ ሕጂ ትማሊ ተናፋቂ ዝገብሮ ሲ ስለ ዝነበሮ ገለ ነገር እዩ እዚ ሎሚ ዝፅላእ ዘሎ ማለት እየ። ሕጂ ኣብቲ ናታትኩም ግዜ ሕጂ ሓንሳ የዕሊልካ ንትፈልጥ ኢኻ። ምስ ዕለልካ ንኸማን ሓሲበ ነው። ኣብ ታሪክ ናይዚ ቫላንታይን ደይ ዝመስረተ ሰብ ሰብ ኣፍቂሩ ገለ መልታት ንቱርክ ተሰዲዱ ገለ መዓት ዛንታ ኣሎ። ተሰጒጎም ሲ ኣብ ካቴድራል ገለ ኢልካ ዕሊልካ ንስካ ዕልል ኣለና ዳና ወይ ከመይ እቲ ናይ ፍቕሪ ግዜ ንገረኒ ሕጂ እስኪ። መዓት ነገር እዩ ዘሎ። ሕጂ ብዙሕ ዕላል እዩ ዘሎ ከም ዝብለካ ዘለኹ። እተን ሓቀኛ ፍቕሪ ነይሩ። ሓንቲ ካልእ እኮ ትርጉም የብሉ። እቲ ሓቀኛ ፍቕሪ በታ ዘላትካ ማለት እዩ። ረብሓ ኣይኮነን፣ ጥቕሚ ኣይኮነን። ተፍቅራ ተፍቅረካ። እንታይ እዩ ብኸመይ ክትናበር እውን እኮ ኣይትፈልጥን ኢኻ። ብትኽክል። ኖባዲ ነው፣ ኣምላኽ እዩ። ግን ኦሬዲስ እግዚኣብሔር ይመስገን ጥዑም እዩ ድማ ነይሩ ኣስመራ ማለት ዝኾነ ይኹን ሰብሲ ኣብቲኣ ከይዱ፣ ኣብቲኣ ከይዱ፣ በቲኣ ኢሉ፣ በቲኣ ኢሉ ሲ ድራር ዕለቱ ከይሓዘ ይመፅእ። እምነት ነይሩ። ሎሚ እንተዘይብሉ ካብ ሓዉ ካብ ዓርኩ ወስድ፣ ፅባሕ መልስ። ፍቕሪ ነይሩ ኩሉ ነገር። ሕጂ ዝጎድለካ ነገር የለን። ኣፍቃሪትካ ድማ ብልቢ እያ ተፍቅር። ቁኖ ትኽእል ተኾይና ቁኖ ሰሪሓ ተብልዓካ። ናይ ብሓቂ እየ ዝብለካ ኣለኹ። እቲ ዘለዎ ህይወት እናተዋሃብካ ኣብ ጥቕሚ ክትዛረብ ነውሪ እዩ። ሕጂ ኣለዋ ሓደ ሓደ ሰባት ኣለዉ፣ እንታይ ኣምሲለ ገብረላ? ህይወት እንዲኻ ሂብካያ፣ ነብስኻ ሂብካያ፣ ነብስኻ ሂባትካሲ ናሕራ ኣለካ። ንምንታይ ካብ ፅፍሪ እግራ ስጋብ ፀጉሪ ርእሳስ ዲያመንድ ዘይትሽልማ? መን እያ ላዕሊኣ ንዓኻ? ህይወትካ እንድያ ፍንጫሕ መሰንገልካ፣ ነብስኻ ትብ ኣለኻ። ሕማም ተለውን እኮ ብሓንሳብ ጠፊኦም ኣለኹም ማለት እዩ። ምክንያቱ ህይወት ኢኹም ትዋሃቡ ዘለኹም። ማንም ሰብ ካሊእ ሰብ ሰልኽ ይኽእል ኢኹም። ህይወት ኢኻ ትህባ ዘለኻ። ህይወት እንዳሃብካያ ዘለካ ናትካ ንዓኣ ዘይከውን ንመን ይኾነካ? ማለት ድላያ ትገብረላ፣ ደስ ዝበላ ትገብርካላ። The same shit ብኡ ግምጣል ድማ እታ ጓል። ነቲ ወዲ እያ። ወዲ እምበር ጓል ዶ ትኸፍል እያ ዝብላ ኣለዋ። ንዘለዎ እዩ ዝኸፍል። ጓልን ወድን የብሉን። ኣሕዋት ማለት ፍቑራት ኮንካ ብሓንሳብ እንድሕር ሓደ ኣካል ኮንካ እቲ ዘለዎ እዩ ዝገብር። ንዕቤትካ እዩ፣ ንኩላትካ እዩ፣ ንፍቕርኻ እዩ። እንድሕር ህይወትካ እናተዋሃብካስ ኣብ ነገራት ኣብ ጋዕ ገልጠም ክትዛረብ ነውሪ እዩ። ሕጂ ኣነ ዝብሎ ኩሉ መዓልቲ እቲ ናይ ቀደም ዘለዎ እዩ። ቆኒና ተብላዕ ሰበይቲ ኣላ። ገሊኣ ቁኖ ትኽእል፣ ገሊኣ ካሊእ ስራሕ ትሰርሕ ሰብ ኣላ፣ ገሊኣ ገለ ኣላ። ዋላ እቲ እሱ ስራሕ ዘይብሉ፣ ዋላ ጽባሕ ንግሆ እውን እኮ ትምሕል ኢኻ እኮ፣ ዋላ ኣብቲ ቤተ ክርስቲያን እውን ሓሚመ፣ ሓሚሙ፣ ጸሚሙ፣ ሓሚማ፣ ጸሚማ፣ ከምዚ ኮይና ኢልካ ከይትጠልማ፣ እሱ እኮ እቲ ቃል ኪዳን። እቲ ቃል ኪዳን ንሱ ተኾይኑ፣ ዝኾነ ይኹን ሰብ ዝኽእሎ ነገር ተሓጋጊዙ እዩ ክገብር ዝኽእል። ሓንሳብ ሓንሳብ እኮ ሽግር ኣሎ፣ ሕማም ኣሎ፣ ክድቅስ ይኽእል እኮ ኣብ ዓራት። እታ ሰበይቲ ተማዊታ ደዋዋ ኢለን ስድራኣን ደቃን ሰብኣያን ዝኣልያ ኣለዋ እኮ መዓት። ስጋብ መጨረሻ ቃል ኪዳነን ዘይበትካ ስጋብ መጨረሻ መዓት ህይወት ዝኽፍላ ብጣዕሚ ኩርዓት ዝኾነ ኣሕዋት ኣለዋ። ደቂ ኣንስትዮ ብጣዕሚ ዝምስገና ደቂ ኣለኹ። ብኡ መጠን ድማ ደቂ ተባዕትዮ እውን ኩላትና ማለት ኣይኮነን። ብጣዕሚ ብሉፃት ሰባት ድማ ኣለዉ። መዓት ሳክሪፋይስ ዝኸፍሉ፣ ብጣዕሚ ክብረቶምን ደቆምን ኣኽቢሮም ዝኸዱ ኣለዉ። ከምኡ ብኡ መሰረት ድማ ዘቃይሑ ወይ ነቃይሕ ሰባት ድማ ኣለና። ንጋገ ሰባት ድማ ኣለና ብዙሕ ግዜ። ግን ኣሕዋትና ደቂ ኣንስትዮ ለዋሃት እየን። ብጣዕሚ እየን ፍቕሪ እየን። ማለት ከምዚ ከመይ ትሕዘን ጥራይ እዩ። ንሰን ፍቕሪ እየን ዝደልያ፣ ክብረት እየን ዝደልያ፣ ካሊእ ኣይኮነን ዝደልያ ካባኻ። ተኽቢርካየን ተፍቂርካየን 10 ዕፅፊ 100 ዕፅፊ ናቱ ኢኻ ትረክብ፣ ካብ ኣይትኸስርን ኢኻ። ተረዲኻኒ? ተረዲእካ እያ። ኩሉ ግዜ ከም ዝብለካ ዘለኹ ሓደ ሓውና ነይሩ ኣብ ኣስመራ ቀደም እዩ ኣብ ዝኾነ ስራሕ ከይኣቱ ተኸልኪሉ። ብጣዕሚ ተፍቅሮ ሰበይቱ ድማ ነይራ። ነብሱ መሓሮ ጸጋ ሓድሽ፣ ደራሳይ፣ ተዋሳኣይ። ብጣዕሚ ካብቶም መሰረት ናይ ድራማ እያ። መሰረት ዝኾኑ ሰባት እዮም። ብዙሕ ሰብ ፈልጦም እዩ። ቀደምቲ ናይ ቀደም ሰብ ማለት እዩ። ፈልጦ እዩ። ሓራይ ምስ ርግኣት ዋላ ሓንቲ ስራሕ ኣይነበሮን ጸጋ ሓድሽ። ርግኣት ኣቤት ጥበቃ ዝበሃል ምሽ ነይሩ፣ እዚ ናይ ቀበሌ ከምኡ ከይዳስ ከምኡ ተኸቲባ። ምክንያቱ እሱ ክሰርሕ ኣይክእልን እዩ። እሳ ግን ሓላፍነት ተሸኪማ ማለት እዩ። እሳ ከይዳ ኣብዚ ናይ ፋብሪካታት እንዳ ዓለባ ድዩ እንዳ ገለ ድዩ እንዳ ገለ ምሽ ነይሩ ዝፍትሻ፣ ኣብ ዝኾነ ቦታስ ደቂ ኣንስትዮ ዝፍትሻ፣ ከምኡ ትፍትሽ ገለ ነይራ። ካብኡ ሓሊፎም ቅድሚኡ መዓት ነገር እዮም። ብዙሓት ፍቑራት ብፍላይ ኣብዚ ከባቢ ገዛውትና ገለ መለ ዝነበሩ ዝሕግዛ ነይረን። ሶራታት እውን ነይረን። በዓል ሶራ ዘቢና፣ ሰርጂስታ ገለ መለ ዝበሃላ። እሳስ ከ ክተዕልለና ሕጂ እሳተን በቃ ማለት ደናግል እየን ሰብ። ንስኻ ሸጊርኳ ትበልዖ ይብልካን ወይ ገዛ ይብልካን ገለ ይብልካን ሸጊርኳ ናበይን ኢኻ ትኸይድ? ከም ዝሽግረን ተረድእ። እሰን ድማ ንዓኻ ይሕግዛኻ። ብዙሕ ብዙሕ ሰብ ሕገዝ ነይሩ። ከምዚ ኣውደ ዓመት ገለመለ ክኸውን ከሎ ክዳውንቲ ገለመለ ኣሎ ካብ ደገ ዝመፅእ። ሕጂ ክርደአኒ ከሎ ካብ ካቴድራል ገለ መፅእ፣ ሳን ፍራንሲስኮ ወይ ገለ ወይ ገለ፣ ኣብዚ ናይ ካቶሊክ ሼርካን ገለመለ እየን ሰነተን ደናግል። ወይ ኣብቲ ናይ ሕጂ ተሓገዛት ገለመለ ብዙሕ ነይረን ዝሕገዛ ሽዑ። ተሓጊዛ በቃ ሰብኣያ ንሳ ፅቡቅ ተኸዲና ትውዕል። እኽሊ ኣሎ፣ ገለ ኣሎ፣ ዘይቲ ኣሎ፣ ገለ ኣሎ። ፅቡቅ ገዛ ኸራይ ንእሸይ ሕሱር እዩ ነይሩ ሽዑ ናይ ቀበሌ ገዛውቲ። ዋላ ሓንቲ ብዙሕ ኣይኮነን። 50 ሳንቲም፣ 75 ሳንቲም ገለ እዩ ክራይ ናይቲ ገዛውቲ። እቲ ገዛውትና ብምሉእ ኩሉ ሰብ ኣብኡ ከመይ ዝኣምሰለ ውራይ ገይሩ ተፋቒሩ ይሓልፎ። ተረዲኻኒ? ሕጂ ኣብ ኣስመራ ሽግር ኣይነበረ፣ ወላ ሓንቲ ሽግር ዝነበሮ ሰብ ዳርጋ የለን። ዝሸገሮ ሰብ እውን ሲ ኣበይ ከይዱ ሕገዝ ዝፈልጥ ነይሩ። ብዙሓት ሓገዝቲ ነይሮም፣ ብዙሓት ገበርቲ ፅቡቕ ነይሮም። ኩሉ ፍቕሪ እዩ ነይሩ እቲ ዓዲ። ብጣዕሚ ብፅቡቕ ፍቕሪ፣ ብፅቡቕ ሓልዮት ኢና ዓብና ከም ዝብለካ ዘለኹ። ተረዲእኒ። ኩሉ ግዜ እቲ ዝነበረ ፍቕሪ፣ እቲ ስጋብ መጨረሻ፣ ስጋብ ሕጂ፣ ስጋብ መወዳእታ ብሓንሳብ ዝነበሩን ዘለውን ኣለዉ። ብኡ መጠን ድማ ኣበይ ኣለዉ ትብሎም፣ ተፈላለዩ ትብለሉ ሰብ ድማ ሕጂ ብጣዕሚ ብዙሕ እዩ። ሕጂ ይገርመካ እዩ ከም ዝብለካ ዘለኹ። እንታይ ፀገም ደኣ? እቲ ናብራ ደኣ ሕጂ እንድሕር ኣብ ወፃኢ መፂኻ ኣብዚ እኮ ዋላ ሓንቲ ፀገም የለን። ናብኣ ከይሰገርና እዚ ናይ ወፃኢ ደሓር ክንዕልለሉ ዳኒ ሓወይ። እስከ ናይቲ ሽዑኡ ግዜ ዝነበረ ንዓኹም ዝምስጠኩም ካብቲ ሴሌክሽናት እስከ ዳኒ ዓርከይ። ካብቲ ሴሌክሽን ደርፍታት ኣየናይ እዩ? ደሓር ንስኻ ድምፃዊ ኮንካ እንዲኻ ባዕልኻ። እወ፣ ሽዑ ኣየናይ ነይሩ ብዙሕ? ብጣዕሚ ደስ ዝብል ደርፍታት ነይሩ ሽዑ። መዓት ደርፍታት ኦሬዲ እቲ ኩሉ ሰብ ዝፈልጦ፣ እቶም ቅድሜና ዝነበሩ ኦሬዲ እቲ ኣስመራ ሲ ብጣዕሚ ብዙሓት ፌመስ ደረፍቲ፣ ብዙሓት ባንድታት፣ ብዙሕ ናይ ዲስኮታት ብጣዕሚ ዳርጋ ኣብ ኣፍሪቃ ሲ ተወዳዳሪ ዘይብሉ ከተማ እዩ ነይሩ ኣስመራ። እቲ ዓበይቲ እቶም ዝነበሩ ዓበይቲ ኩላቶም በዓል ማታ ድዮም፣ ዘርኣይ ደረስ ድዮም፣ በዓል ቬኑስ፣ በዓል ገለ፣ በዓል ዘይነበሩ ባንድታት ኣይነበሩን ሽዑ። ኩሎም ናይት ክለባት ነይርዎም፣ ዲስኮታት ነይሩ፣ መዓት ገለመለ ነይሩ፣ መዓት ክብረት ነይሩ፣ መዓት ፓርትታት ነይሩ። ኩሎም በቃ ማለት ኩሉ ሰብ ፅቡቕ እዩ ዝኽደን፣ ኩለን ኣዋልድ ብስነ ስርዓት ይኩን፣ ኩሉ ብክብረት እዩ። ብጣዕሚ ዘቐንእ፣ ዋላ ክትሰምዖ ዳሕራይ እኮ ንሕና ክንሰምዖ ከለና ዋላ እቲ ዝተረፈ ባይታታት ኩሉ እቲ ናይት ክለባት ገለ እውን ርኢናዮ እንዲና። ኦሬዲ ኩሉ ኣብቲ ናትና ግዜ እውን ደሓን እዩ ነይሩ። ማለት ሽግር ኣይነበረ ማለት ኣይኮነን። ሽግር ነይሩ፣ ብፍላይ ኣብቲ ናይ መጨረሻ ናይ 90ታት ገለ መለ ብዙሕ ጋዕ ገልጠም ስለ ዝነበረ እቲ ኩኡነ ምሽ ኣብ ባጽዕ ተታሒዙ ገለ መዓት ጸገማት ነይሩ ገለ። ግን እሱ ከሎ እውን ዴይሊ ዲስኮታት ነይሩ፣ በዓል ፒካዲሊ፣ ኣብ ኣምባሳደር ዴይሊ ገለ ንገብር፣ በዓል ሽሙ ሃበኒ፣ በዓል ጁኒየር፣ ጁኒየር ደሉክስ ገለ መለ ኩሉ። ቤንጎልስ ነይሮም ናይት ክለብ ኣስመራ ሰርሑ። በዓል የማነ ዓለም ገለ መለ ፍሉጥ ደርፍታት ሽዑ ናይ ፍቕሪ መዓት እዩ ነይሩ ሽዑ ደርፍታት። ሽዑ ኣነ ዝከረኒ ፌመስ ዝነበረ ደርፍታት ነይሩ። ናይዚ ሙሉጌታ በይን ይበሃል። ነብሱ ምሓሮ ዝቐረባ ግዜ ማለት እዩ። ሙሉጌታ በይን ማለት በዓል ዘይምፍቃር ሓይሽ፣ ከም ባሕታዊ ገዳም፣ በዓል ህይወት ጓል ኣስመራ። ብዙሕ ደርፍታት እዩ ነይርዎ። ብጣዕሚ ጽቡቕ ስራሕ ናይ ብሓቂ። ዳሕራይ እውን ብዙሓት በዓል ሳባ ሽኮር ገለ መለ ገለ ደጊሞሞ ገለ ሰሚዐ ነይረ። ብጣዕሚ ጥዑም ደርፍታት ናቱ ነይሩ። ናይ ተኸስተ ሰለሙን ድማ ብጣዕሚ እታ ካሴት ሽዑ ድማ በቃ ዘፍቀረ ናይ ተኸስተ ሰለሙን ሒዙ ኣብ እንዳ ሽዑ ከም ዝብለካ ዘለኹ ባራት ኣይንኣቱን ኣይእተውን እዩ። ባራት ዋላ ሓንቲ እውን ዳርጋ መስተ የለን። ሽዑ እቲ መንእሰይ ዝበሃል እንዳ ስዋታት እዩ ዝኣቱ ነይሩ። ኣብ ዝኸድካዮ እንዳ ስዋ ኣስማት ነይሩ በስመራ ነው መዓት። ኣብ ከባቢኡ ሲ መዓት እንዳ ስዋታት ነይሩ። ሕጂ ካብ እንዳ በዓል እቲ ኣብ ኣባሻውል ይኹን ዋላ ኣብ ካሊእ ኣብ ኩሉ ማለት እዩ፣ ኪዳነ ምሕረት ድዩ ዋላ ገዛውትና ሓድሽ ዓዲ ዕዳጋ ዓርቢ ብምሉእ ዝነበረ ማለት እዩ። ኩሉ ንባልና በዓል ጫሕማ፣ እንዳ ጓል ጫሕማ ገለ እንዳ ጫሕማ እንዳ ስዋ ብምሉእ በዓል እንዳ ወቅበኒ፣ እንዳ ዓባየይ፣ እንዳ ገለ መዓት እዩ ነይሩ። መዓት ገዛ እንዳ ብርዝ ኣብ ታሕቲ ገዛውትና ብምሉእ እዚ ሓድሽ ዓዲ ዝነበረ ኩሉ እቲ እንዳ ቤንትኡኖ፣ እንዳ ኩመል፣ እንዳ ዝመራ ገለ ብምሉእ እቲ ፍቕሪ እዩ ብምሉእ እቲ ገዛውቲ። ናይ ፍቕሪ ደርፍታት፣ ብፍላይ ናይ ተኸስተ ሰለሙን፣ ካብ ናይ ትግርኛ ደርፍታት ማለት ኣምሓርኛ እውን ነይሩ ናይ ፍቕሪ ደርፍታት ብዙሕ። ኢንግሊሽ ደርፍታት እውን ነይሩ። ከም ዝብለካ ዘለኹ ብዙሕ እዩ ነይሩ። ብጣዕሚ በቃ ናይ ብሓቂ ናይ ጋዕዳ ድማ ነይሩ። ብፍላይ ኣብ ገዛውትና እቶም ሰራዊ ባንድ ገለ ዝበሃሉ ምሻ ባዕሎም ዘውፅኦ በዓል ወዲ ባይረ ገለ ኣብቲ ገዛውትና ኣብቲ እንዳ ሰራዊ ገለ ዝፃወቱ እንዳ ስዋ ገለ መለ መዓት ናይ ፍግራ ደርፍታት ነይሩ፣ ናይ ጋዕዳ ናይ ገለ መለ። ብጣዕሚ ኣዱሊስ ባንድ እውን ሽዑ በዓል እስቲፋኖስ ገብረ ዮሃንስ ፋኑስ ዓርከይ ማለት፣ ዓርከይ ክብሎ ዋላ ዓብ ሓወይ ይኹን ግን ዓርከይ ማለት በዓል እሱ በዓል ካሕሳይ በርሀ ኩሎም እቶም ኣዱሊስ ሽዑ ዝበሃል ኣሌክስ ዝሰርሕዎ ዝነበሩ ደርፍታት ኣስመራ ባንድ ዘሴም ብጣዕሚ ጽቡቕ ነይሩ ሽዑ። ኩሎም ምሻሎ ኣስመራ ማለት ብጣዕሚ እዩ ኩሉ ደረጃ ነይርዎ እንድዩ። ኣበየናይ ዕድመ ቤት ትኣቱ ትፈልጥ ኢኻ፣ ኣበየናይ ላተርያ ትኣቱ፣ ብድሕሪኡ ናበይ ትሰግር፣ ኣበይ ዲስኮ ትኣቱ። ከመይ ናበይ ኢኻ ትማዕበል፣ ከመይ ኩሉ ስቴጅ ኣለዎ። ሕጂ እቲ ፍቕሪ ሓደ ዓይነት እንታይ ዝበሃል ካብ ኩሉ ክብረት ነይሩ፣ ምድፍፋር ኣይነበረን። ዳሕራይ ቁሩብ ጉሩፖ ገለ ተባሂሉ ናይ ገዛውቲ ናይ ገለ መለ ገለ ገለ ጋዕገል መፂኡ ነይሩ። ግን ቱ ማች እንታይ ዝበሃል ኣይኮነን። ሕዘሊ ኣብኣ እሞ ክንምለስ ኢና። ሓባይብና ክንምለስ ኢና፣ ናብ ዝኾነ ከይተብሉ ምስ ዳኒ ጥዑም ዕላል። Anekeno gerusia, iwajano gerelosuya. Anekeno gerusia, iwajano gerelosuya. Sawitende sasonoma, modoka kutorbiki, abeyoda, isibroda, abeyoda, isibroda. Kale shasho iromiyoke, kale miyando koduke, ikailomei kale nama, gogodinyaki dikoke, gogodinyaki dikoke, tilulutu, la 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 la. ልበይ ተሳኢሉ ትለይለይ ቁሞናኺ ዘይርሳዕ ኮይኑንሎ ዕላል ምስ ጸወታኺ ኣብ ልበይ ተሰሪቱ ትለይለይ ቁሞናኺ ዘይርሳዕ ኮይኑንሎ ዕላል ምስ ጸወታኺ። ማሲነ ተደዊነ ክሓስብ ብፍቕርኺ ኣብ ደም ሰራውረይ ኣትዩ ዘለላ ወይኒ ምስልኺ መጋል ፈረስ ጋሊበ ጻዕዳ ካባ ደሪበ ብረይ ናባኽን እየ ብፍቕርኺ ተሰሊበ ቆማት የለይለይ ኩሕለይቲ ብሌናይ ዓይነይ ብረይ ብዘይበኣኺ ኣይነብርን ንግስቲ ልበይ ቆማት የለይለይ። ሓንሳብ ጽናሕ እስኪ። ወይ ክጽብቕ ዝገበርካያ። ሶሪ። ያ የዘክር እዩ፣ የዘክር እዩ። ደሓን እንዳና ዓርከይ። ብጣዕሚ ናብ ገለ ዓይነት ዓለም። ቆማት የለይለይ ኩሕለይቲ ብሌናይ ዓይነይ ብረይ ብዘይባኺ ኣይነብርን ንግስቲ ልበይ። ኡይ፣ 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 ኡይ። ከምዚ ሳሙኤል ተዓገስ ብጣዕሚ እየ ዘድንቖ ኣነ ብጣዕሚ። ብጣዕሚ ምሻሎ ኣብ መርዑ ድማ ኣጋጣሚ ዕድለኛ ኮይነ ዝክራ ዲኻ መርዓ ናቱ? በዓልቲ ቤት ኸ ትዝክራ ዲኻ? ዳና። ጓል ተውህቦ፣ ጓል መን? ተዋሳኢት ሰላም። ኣይዘከርኩን። ሰላም ሳሙኤል ተዓገስ ሰበይቲ እኮ ሰላማዊት ተውህቦ። ንሳ እያ ፍልጥቲ ተዋሳኢት። ኣጋጣሚ መርዖም ብሓንሳብ እየ ኣነ እየ ማለት ንሕና ኣብ ባንድና ኢና ሰሪሕና። ሰሪሕኩም። ኣብ ኣኽርያን ኣብ ሰምበልን ማለት እዩ። ያ ሳሙኤል ተዓገስ ብጣዕሚ ካብቶም ዘድንቖም ብጣዕሚ ንፉዓት ድምፃውያን ሓደ እዩ። ብጣዕሚ እየ ዝፈትዎ፣ ብጣዕሚ እየ ዘድንቖ ሳሚ። ኣብዚኣ ክትገልፃ ዝፀናሕካ ደርፊ ሲ ብዙሓት ሰባት ምስ ሰምዕዋ ከም ዝቕንዘዉ ይፈልጥ እየ ነው። ሓደ እንታይ እዩ ነይሩ እቲ ዕድላት ናይ ሬድዮ ፀቢብ፣ እቲ ናይ ካሴት ፀቢብ፣ ኣብ ማእቶት ትሰምዖ ንኣብነት፣ ኣብ ገዛውቲ ትሰምዖ፣ ኣብቲ ዝበልካዮ ከዓ ምስ ዓበኻ ከዓ ኣሎ። ንባዕሉ እቲ ሜሎዲ ሲ ናይ ፍቕሪ ቃንዛ ዘለዎ እዩ። ሕጂ ተረዲኻኒ? እንዳደረፍካ ከለኻ ሲ ብዙሕ ሰብ ክዝክር ፀኒሐ፣ ብዙሓት ዝፀዋዕኩሎም ዝፀዋዕክዎን ዊዊ ገለ ዝበልክዎም ተረዲኻኒ? ሶ የቐንየለይ ዳና። ናይ ብሓቂ ማለት ከም ዝብለካ ዘለኹ ብጣዕሚ እያ እዛ ደርፊ ብጣዕሚ ካብ ምፍታውስ በቃ ብጣዕሚ እየ በቃ ምሻጥ ዝፈትዋ። ማይነር እያ እታ ስራሕ ኦሮብ ሕጂ ንርኢ ማይነር ድየ ደሪፈ ግን ብጣዕሚ ምሻሎ ብጣዕሚ ስለ ዝፈትዋ እየ ካሊእ ኣይኮነን። ፅብቕቲ። ንፍቕሪ ብጣዕሚ ዝገልፅ ብዙሕ ዜማታት ኣለዎ። ናይ ብሓቂ ብዙሕ ዜማታት ተሰሪሑ እዩ ካብ ልቢ ድማ ምሻሎ። ሕጂ ብልቢ ዝፈትዋ ናይ ፋኑስ ዓርከይ ደርፊ ኣላ። ሕጂ ካሕሳይ በርሀ እዩ ዝደርፋ። ካሕሳይ በርሀ ሰሪሕዋ እዩ። በኹሪ ፍቕረይ ትብል ደርፊ። ጋብዘና እሞ። በኹሪ ፍቕረይ ብጣዕሚ ፍሉይ ዓይነት ስራሕ እያ። ጽብቕቲ ስራሕ እያ ናይ ብሓቂ። ብጣዕሚ ኣነ ፋኑስ ክሰርሓ ከሎ፣ ሕጂ ድማ ካሕሳይ ጽቡቕ ገይሩ ሰሪሕዋ ኦልሬዲ። ብናይ ካሕሳይ በርሀ እያ ትፍለጥ። ብጣዕሚ እየ ዝፈትዋ እታ ደርፊ። እታ ደርፊ፣ ቦኽሪ ፍቕረይ ዝጀመርኩላ፣ መልክዕ ጠባያ ዓይነይ ዘውደቅኩላ፣ ብልበይ ዘላ ሓንቲ ያኻ፣ ንፍቕርና ሓዳር ዝምነያ ሓንቲ ያኻ፣ ኣኼ ንፍቕርና ሓዳር ዝምነያ፣ ላላላላ፣ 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 ላላላላ። ብሕውነት ጀመረ ፍቕርና፣ ምስ ቀጸለ ከይተፈለጠና፣ ሚስጥር ናይ ክልቴና ምስ ፈሰሰ፣ ብናይ ፍቕሪ ኲናት ምስ ተሓርሰ፣ ሽዑ ግሂደ፣ ሽዑ ግሂደ ነገርክዋ፣ ካብ መጠን ንላዕሊ ከም ዝፈትዋ፣ ሽዑ ግሂደ፣ ሽዑ ግሂደ እንዴ ዝነገርክዋ፣ ካብ መጠን ንላዕሊ ከም ዝፈትዋ። ብጣዕሚ ዝፈትዋ ደርፊ እያ እዚኣ። ብጣዕሚ ጽብቕቲ ኢኻ ኣምጺኻያ። እዚኣ ሕጂ ኸኣ ልክዕ ከምኣ፣ ግን እዚኣ ዋላ እቲ ሰንሰለት እዩ እቲ ዛንታ ብኸመይ ጀሚሩ፣ ብሕውነት ተምሃሮ ከለዉ ብዙሓት ሰባት ኣነ ሕጂ ክዝክሮም ጸኒሐ ናይ ብልበ ክንደይ ገይረ ኣለኹ ኣነ ዝረሳዕክዎ ዛንታ ብሰንኪ እዛ ደርፊ። ተምሃሮ ከለና ፔተጎ እተን ኣዋልድ ዋላ ክጽብቓ ስእለን ኣከዳድነአን ጽቡቕ ገለ ተረዲኻኒ። ሶ ንድሕሪት መሊስካኒ ዳኒ ሓወይ። ርግጸኛ ከኣ ስለ ዝኾንና ኢና ኣነን ትጀን ከምዚ ንትዝታ ንዓይ ንትጀን መሊስካና ዘለኻ። ነቶም ዝሰምዑና እውን ንትዝታ ከም ትመልሶም ተኣማሚነ እየ። ትጀ ግን ሕቶ ኣላቶ፣ እስከ ትጀ ክንሕውሶ እስከ ናብዚ ዕላልና። ዘ ቢግ ማን። ጽቡቕ። ያ። ዳኒ ሓወይ ነዊሕ ዓመታት ኢና ንፋለጥ ምሳኻ። ያ ቲጂ ሓወይ፣ ያ። ያ፣ ኩሉ ግዜ ብጣዕሚ እየ ዝሕጎስ ክረኽበካ ከለኹ። Thank you, me too. ያ። መሎም። ኤኒወይ፣ ኣብታ ናይ ቫለንታይን ክስታይና ክንምለስ ማለት እዩ። እንታይ ደኣ ክሓተካ ኢለ ሕጂ፣ ካብተን መጀመርታ፣ እዛ ብፍቕሪ ትዝክራ ሕጂ ንዓኻ፣ ኣባሓጎ ዝኾንካላ ማለት እዩ። እሳ እታ ናይ መጀመርታ ምሽ? ንዓኣ፣ ሕጂ ሲ፣ መጀመርታ ዝሰማዕኹማ ደርፊ እንታይ እያ? ምስኣ ኣብኡ ከለኻ ከዓኒ ካልኣይ ሕቶ ከይትኾነካ፣ ምስኣ ከዓኒ ሲኔማ ዝረኣኹማ ኣብቲ ሽዑ እዋን ዝነበረ ከመይ እዩ ነይሩ ማለት እዩ? ሆ፣ ጽቡቕ ሕቶ እዩ። ከም ዝብለካ ዘለኹ ሽዑ ኣነ ዝከረኒ ኣብ ገዛ፣ ዘይትወጽእ ካሴት ነይራ፣ ናይ ኤፍሬም ታምሩ ደርፊ ነይራ። እሳ ጽቡቕ ገይረ ዝዝክራ ማለት እዩ። ያ። እዛ መሼ ደናደሩ ትብል ደርፊ ምሻላ። መሼ ደናደሩ ናፍቆት ነው ልማዴ፣ መሼ መሼ ባሳብ ሳላውቅበት ሆዴ፣ ለታቦቱ ሳላይ የተጨነቀ ሰው ማናለኝ እንዳንቺ አይ ነፍሴን የወረሰው። ዳዳዳዳዳዳዳ፣ ዳዳንዳዳዳዳዳ። ኮኮብ ተገለጠ ተሸኘች ፀሐይ፣ ልቤ ረጋ ሳትል ዓይኔን ሰው ሳላይ። ከምኡ ኢላ ትቕጽል ደርፊ ማለት እዩ። ናይ ብሓቂ። እዚኣ ደርፍን ሰላም ልበሎ ዓይንሽ እውን ትብል ሽዑ ወፂኣ ነይራ መስለኒ። ሰላም ልበለው ዓይንሺ፣ ልበለው ዓይንሺ፣ ሰላም ልበለው ዓይንሺ፣ ልበለው ዓይንሺ፣ ሳቅና ናፈኩ ጨዋታሽ ገለ ትብል ደርፊ ረሲዐ ሕጂ ግጥሚ። እሳ ነይራ ገለ መለ። ሽዑ ድማ ናይ ሙልጌታ በይን ዝበሃል ደራፋይ ድማ ፌመስ ነይሩ ሽዑ። ናይ ብርሃን ሃይለ ካሴት ሽዑ እዩ ወፂኡ ነይሩ። እስከ እንዳ ነንእሽተይ ዳና ሓወይ። ናይ ሙልጌታ በይን ብጣዕሚ ንፉዕ ደራፋይ ነበረ እዩ ብጣዕሚ። ሙልጌታ በየነ ዘይምፍቃር ሓይሽ ከም ባሕታዊ ገዳም፣ ህይወት ጓል ኣስመራ ገለ መለ ዝደርፍ ማለት እዩ። ሓንቲ ሳሳ እንዳሃብካ መልክዕ ምስ ቁም ነገር ኣምላኽ ዝዓደላ፣ ፍጹም ዘይትምኖ መዓር ጸባ ፍቕራ፣ ጥሪ ዝሃበኒ ህይወት ጓል ኣስመራ፣ ህይወት ጓል ኣስመራ ትብል ደርፊ። ሓንቲ ድማ ዘይምፍቃር ይሓይሽ ከም ባሕታዊ ገዳም፣ ዳንዳራዳን ዳዳራን ዳንዳራዳን ዳዳዳን። እሳ ክልቲኤን ብጣዕሚ ፌመስ ደርፍታት ነይረን። ንሱ እውን ሽዑ ብጣዕሚ ካብቲ ዝስማዕ ዝነበረ። ካልኣይ ድማ ረሲዐልካ ናይ ተኸሲኖ፣ ናይ ተኸስተ ሰለሙን ምሩኽ ናይ ፍቕርኺ። እታ ካሴት ብጣዕሚ ብሙሉኣ ማለት እዩ። እዚ ናይ ቀደም ዓርከይ ገለ ብሙሉኣስ በቃ ፌመስ ነይራ እታ ሙሉእ ኣስመራ ሽዑ ቴስዓታት ገለ መለታት መጀመርታ ናጽነት ገለ ድማስ በቃ እሳ ፌመስ ነይራ ማለት እዩ። ናይ ተኸስተ ሰለሙን ምልእታ ካሴት ንዓ ዘይፈልጥ ንደርፊ ሰብ የለን ኦልሬዲ። ተኸሲኖ ብጣዕሚ ካብቶም ዘድንቖም ንፉዕ ደራፋይ፣ ብጣዕሚ ሌጀንድ ደራፋይ፣ ናይ ፍቕሪ ደራፋይ ናይ ብሓቂ። ዳስዋይ በዚ ኣጋጣሚ ተኸሲኖ ብጣዕሚ ዕድመን ጥዕናን ሃብካ። My best happy Valentine Day። ሕጂ ሲነማ ኖርማል ሲነማ ሽዑ ዝነበረ እዋን እቲ ዝበዝሐ ናይ ሂንዲ ፊልም ኢና ንርኢ ነርና ሽዑ ግዜ። ኣጀንተ ገለ መለ ኣይትርእዮን ኢኻ ተረዲእኻና። ከምዚ ሽዑ እታ ናይ ሂንዲ ግን ምሳይ ኢኻ ኮለል ትብል፣ ካበይ ጀሚራ ኣብያ ትውድእ። መጨረሻ ሲ ሓማሴን ተመፅያ ወይ ድሕሪ ሓማሴን ኮሮቾ ተኸይዳ ገለ ኣብኡ ኢኻ ትርኢ። ሻሎ ግን ኖርማሊ ግን ንዓና ግን ገዛውትና ሓማሴን እዩ። ሓማሴን ሽዑ እንድሕር በይንኻ ኮንካ ኢኻ ኣብ ታሕቲ ትኣቱ ናይ ቺንኳንታ። ሑርማ ገለ መለ ኣዴታ እውን እንተሎ ግን ላዕሊ ኢኻ ትኣቱ ናይ 75። 75 ማለት ላዕሊ ማለት እዩ። ኣብኡ ኮይና ንሪኦ ሽዑ በዓል ኩሊ ገለ ዝበሃል ናይ ኣሚታብ ባቻን ፊልም ነይሩ። በዓል ንበኽየሉ ገለ መለ ነይሩ፣ በዓል ኩርባኒ። कुर्बानी कुर्बानी कुर्बानी, अल्लाह को प्यारी है कुर्बानी। मोहब्बत बड़े काम की चीज है, काम की चीज है, मोहब्बत बड़े ገለ መለ መዓት ፊልምታት ነይሩ። ሾላይ ገለ መለ መዓት ብዙሕ ብዙሕ ፊልም መዓት ክዝክር እኽእል እየ። ከም ዝብለካ ዘለኹ ሽዑ ሲነማ ሓማሴን ከምዚ ንኣቱ ገለ ምንታት ገለ ፓስተ ትገዝእ፣ ፓስተ ነይሩ፣ ልጋ ፓስተ፣ ኮካ ኣላ ምስኣ ገለ በቃ እሳ ላዕሊ ማለት እዩ። በዓል ኣቤ ዮሴፍ ዝበሃል ነይሮም ኣለዉ፣ ብህይወቶም ዘለዉ ከይመስለን ነብሶም መሓሮም። ሲነማ ሓማሴን ከምዚ ሕጂ ከይመስለካ ማለት እዩ። ቀደም ሽዑ እዚ ኩሉ ኳድሮታት እናተሳእለ ብኢድ በዓል ሳሙኤል ኪሮስ እናሰኣልዎ ከለዉ ነብሱ መሓሮ በዓል ሳሚ። ሕጂ ኩሉ ነገራት ህይወት ኣለዎ ማለት እዩ። ካልኣይ ጽቡቕ ነገር ኣነ ኩሉ መዓልቲ ዘድንቓ ነገር ኣብ ኣስመራ ምስ ጓል ተለኻ ወላ ጸላእትኻ ወላ ጸላኢኻ ወዲ ገለ ኣይትንክፈካን እዩ። የኽብሩኻ። ተባኢሶም ከለዉ ዋላ ግሩፖ ገለ እንዳተባኣሱ ሕሩማ ተላ ምሳኻ ኣይትንክፉኻ፣ ቁልሕ ኢሎም ኣይርእዩኻን እዮም። ብጣዕሚ እዩ ክብረት ዘለዋ ጓል ኣንስተይቲ ማለት እዩ። ክትክበር ዝግባእ እያ ድማ ብጣዕሚ ማለት ደቂ ሄዋን ኣሕዋተይ ማለት ብጣዕሚ ኣነ ዘፍቅረን ዝፈትወን ብጣዕሚ እየ ማለት ብዘይ ቀልዓለም እየ ዝብለካ ኣለኹ። ብጣዕሚ እዩ ክብሪ ዘለኒ። ክብሪ ድማ ስለ ዝግበአኒ ክቡራት ስለ ዝኾና እየን ድማ እቶም ናይ ቀደም ኣዝማሪኖ ከም ዝብለካ ዘለኹ ንስኻ ድላይካ ተኻሲምካ እንድሕር ኣብዚ በዚ ግሩፕ ተባኢስካ ወይ ምስ ሓደ ግሩፕ ሒዙ ስለ ተባኣስካ የፅበየካ ገለ ተሎ ንስኻ ሕርማ ሒዝካ ትሓልፍ ተለኻ ብቁል ሓደ ሰብ ትንክፈካ የለን። ነውሪ እዩ። ስለዚ ማዕረ ክንደይ ክብረታ ክትርዳእ ኣለካ። ሕጂ ብዙሕ ነገራት ኣሎ። ሕጂ ሽዑ ዝዝከረኒ ፍቑራት ኣብ ኣስመራ ከም ዘይፈላለዩ ዝዝከሩኻ ሰባት ኣለዉ። ገለ ብዙሕ ነገር ኢኻ ትጥምት እኮ። ሕጂ ዳሕራይ ከ ቁሩብ ምስ ጎበዝና እቲ ካብ ትምህርቲ ምቕፃዕ ምስ ጀመርና ማለት ከምዚ ክላስ እኮ ኣለዎ ናይ መዓስ ፍቕሪ ትጅምር፣ መኣስ ክትሕንሽሽ ወይ ደገ ሒዝካያ ክትወፅእ ክትቆፅራ ትጅምር፣ ኣበየናይ ላተርያ ኣቲኻ ክትጋብዛ ትጅምር፣ ሽዑ ፊልም መኣስ ትኣቱ ተረዲእኻ? ካብ ፊልሚ ሽዑ ሓሊፍካ ድማ ናብ ዲስኮ ገለመታት ገለገለ፣ ሽዑ ታንጎ ኣትሊስት ክግበር ከሎ ገለስ ሓቂፍካያ ትስዕስዕ ገለ ፅቡቅ እዩ ማለት ሲ ስቴጅ ኣለዎ፣ ስቴጅ ባይ ስቴጅ ኣለዉ። ብዙ ኣዕሩኽትና ሕጂ ንዓይ ማለት ብሓንሳብ ምሳና ነበሩ ኣለዉ። ኣብዚ በዓል ሚልዮን ዝበሃል ሚልዮን ዓርኪ ኣሎ ኣብዚ፣ በዓል ትካቦ፣ ሕጂ ትካቦ ሲነማ ሓማሴን ማለት እዩ፣ ትካቦ ወይ ድማ በዓልቲ ቤቱን ስጋብ ሕጂ ብሓንሳብ ኣለዉ። ኣብቲ ግዜ እቲ ሽዑ ደይሊ ገለ እናተባሃለ ኣምባሳደር ብሓንሳብ ሲነማ ሓማሴን ኣብ ደገ ገዛውቲ ኢና መምሃር ዓበይቲ ኢና ምስ ሕጂ ዶክተር እዩ ትካቦ፣ ዶክተር ትካቦ ሕጂ ኣብ መቐለ ኣሎ። ሕጂ ጓሉ ከማን ጎቢዛስ ዶክትሬት ገለ ተመሪቓ ገለ። ብጣዕሚ እዩ ደስ ዝብለኒ። እዚኦም ሲ ናይ ንእስነት ፍቑራት እያ። ፍቑራት ክንደይ ነገር ዝሓለፉ እዮም። በቃ ክንደይ ጋዕ ገልጠም፣ ክንደይ ኣብ መንጎ ከኣትዩ ነው፣ መዓት ሽግር ድማ ኣሎ። ከምኡ ዝፈትዉ ኣለዉ፣ ብገንዘብ ክበልፁኻ ዝደልዩ ኣለዉ፣ ጊፍት ምፅኦም ድዋዕ ከብሉኻ መዓት ኣለዉ። ግን ኣለዋ ድማ ፅኑዓት በቃ ምሽ ኣለዋ። ወፅኑዓት። በቃ ብጣዕሚ ፅኑዓት በቃ ስጋብ መጨረሻ ድማ ዝኸዳ ኣለዋ። ከም ዝብለካ ዘለኹ ገሊና ድማ ወሊድና ዘይቀፅልና ኣለና። ሕጂ እቶም ኣብዚ ስጋብ ሕጂ እዚ በፂሖም፣ ኣብ ዝለዓለ ብትምህርቶም በፂሖም፣ ናብ ደቆም እውን ኣምሂሮም ማዕረ ኣብዚ ደረጃ እዚ ዝበፅሖም ብጣዕሚ እንቋዕ ሓጎሰኩም እሎም። ምስ በዓልቲ ቤቱ፣ ምስተን ደቂ ሓወይን ደቂ ሓፍተይን ደቆም ማለት ደቁ ድማ ምስኣቶም እንቋዕ ሓጎሰኩም፣ እንቋዕ ከምዚ ኢልኩም ካብ ንእስነትኩም ኣትሒዝኩም ስጋብ ሕጂ። በዚ ኣጋጣሚ ሃፒ ቫላንታይን ክብለኩም እደሊ ናይ ብሓቂ ብዘይቀልዓለም። ንዓኣቶም ከምኦም ዓይነት ድማ ብዙሓት ኣለዉ። ሕጂ ኣብ ኣስመራ ዝዝክሮም እየ ዝብለካ ኣለኹ። እስከ መጨረሻ ከምዚ ተማዊቶም ከይተፈላለዩ ዝነበሩ ኣለዉ። ሕጂ ኣሎ ብዙሕ ነገር ዝዝከረካ ኣብ ኣስመራ፣ ግን ኩሉ ክብረት ኣለዎ፣ ኩሉ ክላስ ኣለዎ። ሕጂ ንሕና እቲ መጀመርታ ከም ዝብለካ ዘለኹ ክንጅምር ከለና ገለመለ ዋላ ቤት ትምህርቲ እውን እኮ ኣለዋ፣ ፅቡቓት ኣለዋ፣ ብዙሕ ሰብ ዝድውረን ኣለዋ። መዓት ገለ ትማወት ኢኻ ኩላትካ ማለት ግን ብክፍኣት ኣይኮነን ምሻሎ ነይሮም። ከምዚ ዳሕራይ ኣብቲ መጨረሻ ግሩፕ ዝኣምኑ ቁሩብ ሰንሰለት ሒዞም መፂኦም ዘፈራርሑ ገለመለ፣ ግሩፕ ሒዞም ገለመለታት ገንዘብ ኣምፂሎም ዝምንጥሉ ገለመታት ገለገለ ነይሮም። እሱ ግን ማለት ሬር እዩ፣ ብዙሕ ኣይኮነን። ነይሮም ሓደ ሓደ ግን እተን ሕጂ ሽዑ ሲ ንላተርያ ማይ ጥምቀት ፌመስ ነይሩ እቲ ናትና ግዜ። ኣብኡ ከድና ሽዑ እቲ ክትደፍር ከለኻ ትገብሮ ነገር ዋላ እቲ ኣብ ግንባር ድዩ ኣብ ምዕቡርቲ ምስዓም ገለመለ፣ ኮፍ ኢልካ ሻሂ እንዳሰተኻ እቶም ካብ ትምህርቲ ኢኻ ወፂእኻ መፂኻ ነው ማንካ ነይራ ከም ዝጎብጥ ኣቢልካ ገለመለ ሸረር ተብላ ገለ ናብ መን ትበፅሕ ገለመለ። ኣተኣዛዚ። ህይወት ኣለዎ ብጣዕሚ። ኩሉ እቲ ዳሕራይ ከም ዝብለካ ዘለኹ እቲ ዴይሊ ዝነበረ ዲስኮታት ገለመለ ከምዚ ፓርቲ ድማ ከምዚ ተዓደምና ናይ ኣዋልድ ገለመለ መርዓ ገለ ክግበር ከሎ ገለመለ ከምኡ ጓይላ ተተገይሩ ድማ ምሸት ድማ ኣብ ጓይላ ክርእየን ገለ ስለ ዝወፃ ኣብኡ ብዙሕ ኣድቫንቴጃት ገለ ኣሎ ክትረኽበን ገለ ማለት እዩ። ሕጂ ባይዘወይ ህይወት ግን ኣለዎ ብጣዕሚ እዩ ፍቕሪ። ክተፍቅር ከለኻ ብልቢ ኢኻ ተፍቅር። በቃ ለይትን ቀትርን ግጥሚ ኢኻ ትፅሕፍ፣ ወረቐት ኢኻ ትፅሕፍ። ተረዲኻና? ከም ገለ ጌርካ ወይ ናታ ስእሊ ገለ ክትረክብ ወይ ገለ ብሓንሳብ ኬድካ ተተሳኢልካ እሞ እታ ስእሊ ቆሪፅካ ኣብቲ ልቢ እቲኻ ገለ መዓት ምዕቡል መፅሓፍ ነይራትና። ሕጂ ማለት ከምኡ ናይ ግጥምታት ናይ ገለ ናይ ፍቕሪ ጥራይ መፅሓፍ። ሕጂ ዓቢ ነገር እዩ ማለት ከምዚ ከተፍቅር ከለኻስ ብዘይ ቀልዓለም ብልቢ በቃ ካብ ውሽጢ ተረዲእካ? ካብ ውሽጢ። ሕጂ ንድሕሪት ተመሊስካ ብዙሕ ነገር ኢኻ ትዝክር፣ ብዙሕ ነገር ኢኻ ትዝክር ያሲን ሓወይ። ያ ተረዲእኒ እያ። መቐፀልታ ናይዛ ሲኔማ ዝበልካዮ ማለት ዝኾነ ወዲ ኣስመራ ሕጂ ናይ ሲኔማ ምስ ተዛረብካ ብናቶም ኣደራርፋ ግርምሲ ህንዲ ደርፉ ነይሮም እዮም። ትፈትዎ ደርፊ ሾላ ኢልካ ዓንተ ወይ ኩርባን እሞኒ ሓንቲ ስምዓና ገለ። እዋ ሕጂ ከምዚ ሄይ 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 ናነቢዳል ሜራል ሜራሂማ ሄይ ሜሪ ሳቲ ሄይ ኩርባኒ ኩርባኒ ኩርባ ነይሩ መዓት ከምዚ ዋላ ዝድገም ኮ ነይሩ ከምዚ ዝበልካዮ ዝተቐየረ ሚለ ጨንቶ ሚለ ዋለ ከመዓልክን ኣልማዝ ተኽለ ገለ ዝብል ነይሩ። ይዝከረክ ዶ በቲ ምሸት ቁሪ ነፀላ ደሪብኪ ምሳይ እውን ክዞሪ ምሳይ እውን ክዞሪ ሚለ ጨንቶ ሚለ ዋለ ከማዓልክን ኣልማዝ ተኽለ። ሕጂ ምናልባት ኣልማዝ ተኽለ ትበሃል ዝፈተዋ እዩ ገይሩ ዝኸውን። ገይሩ፣ ኣዎ። ግን ኦልሬዲ ግን ኣብቲ ኣስመራ ግን ኩላ ማለት ነናትካ ኣለካ። መዓት ነይሮም ወረ። ምስ ዝብለካ ዘለኹ መዓት እንዲኻ ትብቲ ብንእስነትካ ብፍላይ መዓት ኢኻ ትሓልፍ። ነይሮም ናይ ብሓቂ በቲ ናይ ሂንዲ ፊልምስ ብሬን ዎሽ ዝኾነ እያ። እዎ፣ ማዕረ ሕጂ ከም ዝብለካ ዘለኹ ኣብ እቲ ገዛውትና ነብሱ መሓሮ ዝቐረባ ግዜ ሞይቱ ኢሎሞ ከተም ዝበሃል ከተም፣ ነይሩ። ከተም። ብዙሓት ነይሮም ደቂ ኣስመራ። ሕጂ ከተም በቃ ናይ ብሓቂ ጽሉል ፊልሚ እዩ ዝውዕል። ምልኣት ብነጻ እዩ ዝኣቱ። ኣብኡ እያ ገዝኡ ሲነማ ሓማሴን። ተረዲኸና ቁሩብ ናይ ስነ ሕጂ ክሪኦ ከለኹ ቁሩብ ናይ ኣእምሮ እንታይ ዝበሃል ነይሩ። ነይሩ፣ ያ። ግን ብጣዕሚ ፍቱው ወዲ ኣስመራ ነይሩ። ናይ ብሓቂ፣ ሓውና ወዲ ገዛውትና ምሻሎ። ብዙሓት ኣብ ኩሉ ከባብታት ከምኡታት ዝፈትዉ ነይሮም። ነይሮም በዓል፣ ኣብ ከተማ ዝውዕሉ ድማ ነይሮም። ዘክረኒ፣ ሽሙ እንድየ ረሲዐዮ። በዓል መዓት ነይሮም፣ መዓት ዋላ ናይ ሂንዲ ፊልም ሽም፣ ሳጓ ዝወፆም ነይሮም፣ መዓት በዓል ኣጂት ነይሮም፣ በዓል ኣምጃድ ነይሮም፣ በዓል ገለ መዓት ሰባት ነይሮም፣ ዳሩ ዝበሃሉ። ዳሩ ገለ። መዓት እዮም፣ መዓት ናይ ሂንዲ ፊልም ካብ እንታይ ዝበሃል ሲ፣ ካብ ብዙሕ ምርኣይሲ ብዙሕ ሳጓታት ናይ ሂንዲ ዝወፆም ጃግዲፍ ዝበሃሉ ነይሮም፣ ገለ መዓት። እወ። ካብ ፑኔሄ ዝበሃሉ ነይሮም። ሕጂ ፑኔሄ ዝበሃል ኣቦና ነይሮም፣ ሽቓቕ ዝህሉፍቲ፣ ተሓቻ ገለ መለ። ሕጂ ከም ዝብለካ ዘለኹ ፍቕሪ ግን ዋላ ሓንቲ ከምዚ ንበኪ ገለ ኢና እኮ ነርና። በቃ ክንርኢ ከለና ገለ መለ ገለ በቃ ኣብቲ ሂንዲ እኮ በቃ ብንብዓት ብገለ ናይ ብሓቂ ዝመስለካ እቲ ልውሃት ስለ ዘሎ እዩ። ነቢዕኻ በኺኻ ገለ መለ ኢኻ ትኸይድ በቃ። ሕጂ እቲ ኣብ ናትና ዝነበረ ግን ኣነ ዋላ ምሽ ነጊረካ ማዕረ ጅግኑሲ ምሳና ኣብ ከፍተኛ 7 ሂንዲ ደርፍ ነይሩ ምሽ ነጊረካ። ጓል ሃይለ ዘለቀ ነይራ በቃ ጨጉሪ ርእሳ ማዓኮራ እዩ ዝበፅሕ። ብጣዕሚ እያ ሂንዲ፣ ኣብቲ ሂንዲ እሳ እያ ትስዕስዕ። ልክዕ ከም ናይ ሂንዲ ማለት እዩ። ናይ ብሓቂ ይብለካ ኣለኹ በዓል ካንቸሬ፣ ካንቸሬ፣ ደርፍ ነይሩ ጅግኑ። ጅግኑ፣ ኣዎ። በቃ ከምኡ የለን በቃ ሙሉእ፣ ሲነማ ሓማሴን ክንርኢ ድዩ ዋላ ኣብ ገለ ክንርኢ ከለና በቃ መዓት ተቐባልነት እዩ ነይሩ። ሕጂ ኣስመራ ፍቕሪ እያ ነይራ ኩሉ ነገር በቃ። ኩሉ ነገር ሲ ፍቕሪ እዩ ብጣዕሚ። ያ። እንታይ ከኣ ነይሩ ትዝ ዝብለኒ ንዓይ ዝዝክሮ ዋላ ኣብ ልብ ወለድ ኣብ ገለ ተንብቦ፣ ኣፍቂሩ ገለ ኣፍቂራ ብዙሓት ኣዋልድ ገለ ካብ ደይ ምርካብ ንዑ በረኪና ገለ ከምዚ ክንደይን ብኣኻ በረኪና ሰትየን ኖ፣ ኖ። ኣነ ወሪድን ሕጂ ኖርማል ግን ስጋብ ከምኡ ነይሩ። ዝፍትና ነይረን ግን መብዛሕትኡ ግን ክሓስቦ ከለኹ ሕጂ ድማ ብመረኪና ድማ ሞይታ ገለ ሰሚዐ ኣይፈልጥን እየ። ከምዚ ትወድቕ ጥራይ። መዓት ዋልድ ገዛውትና መዓት ነይረን እየን ሰትያ ገለ። ሰትያ ገለ መለታት ገለ መፅእ ገለ መለ ፀባ እንዳ ኣችሎ ገለ መለ ከይድካ ካብ እንዳ ድኳን ገለ ከይድካ ተስትየን ገለ መለ ኣምሊሰን ወይ ድማ ሆስፒታል ትወስደን ገለ ወላ ሓንቲ ይብላን ገለ ምሻ ኣብ በረኪና ናይ ሰትያ ነይራ ብቀዳማይ ደኣ ገለ በሃል። ሓቀኛ ፍቕሪ ግን ምሻ ከምዚ ዝብለካ ዘለኹ ወይ እምቢ ተልካያ ወይ ገለ ኣለዉ ድማ ምሻ ኣሎ እምቢ ኢለንኦም ድማ መዓት ነገር ዝገብሩ ወዳት እውን እኮ ኣለዉ። መዓት ነገራት ከም ዝብለካ ዘለኹ ሽዑ ድማ መዓት ነይሩ። እቲ ገዛውትና ዘይግብር ታሪክ ኣይነበረን። ዝከረና ሓደ ሓንቲ ሓኪያ ከማ ነይራ ናይ በዓል ቦንድ ገለ መለ እየ መስለኒ ገይሮማ። ነብሱ ምሓሮ ቦንድ ቦና ሕጂ ሓደ ነይሩ። እሱ እውን ኣሎ ድዩ ብሂወት ኣይፈለጥኩን። ፈትይዋ ንሓንቲ ቆልዓስ። ዳሕራይ ኣብያቶ ማለት ደስ ኣይበላን ንሳ። ተማሪት ናይ ኢትዮጵያ ነይራ ማለት እዩ። ዳሕራይ ምስ ተፋቅር ኣሎ ዶ ብዚ ገለ መለ። እሶም ናይ ስለምንታይ ብኡ ጌርካ ስራሕ ገለ ስራሕ ተበሉኻ ገለ መለ ኢሎሞ። እሱ ድማ ደሓን መስለኒ ስራሕ ገለ ነይርዎ። ዳሕራይ መፂኡ ገለ ምንታት ኣብኡ ኮፍ ኣቢሎም ኣእትዮም ኣብቲ እንዳ ቦንዲ ገለ መለ ባላ ወልኬር ገለ መለ በዓል ኩለን እሙን ኬር ገለ ምንታት ኣብኡ ብሓንሳብ ገለ ነይሮም ኩሎም ጀምዓ ሆሆ ኢሎም ገለ ምንታት ገለ መስተፋቅር ገለ ኢሎም ኣምፂ ኢሎሞ መጀመርታ ጉርሽ ኣምፂኡ በጊዕ ኣምፂኡ ገለ ኣምፂኡ ማለት እሶም ድማ ክጨርሙ እዮም ደል ኣብ መጨረሻ ከምዘን መወፅ ነይረን ኣውሊዕ ምስ ከም ሰሪሖም ገለ መልታት ገለ ሂቦሞ እዚ ኣብ ቅድሚኣ መውፃ መውፃ ገለ መለ ገለ ኢሎሞ ሒዝዋ እሱ ድማ ከይዱ ኢሎሞ። ሕጂ ንዑ ፕራክቲክ ዝገብራ ግን ክልተ ሰለስተ ዋልድ ተላኢኸን ኣለዋ ስጋብ ዓይኒ ሓኪም። ተረዲኻና? ክወፅእ ከሎስ ካብኡ ማለት እዩ። ንመፅእ ከሎ ኣብቲ ገና ኣብቲ ናይ 03 ኣብቲ ናይ መንግስቱ ሃይለማርያም ስለ ዝነበረ ኣብቲ ኣብኡ ሓንቲ ፀኒሓ እውይ ዝወዲ ክሽኩር እው ኬፍ ዘለዎ ነብሰይ ገለ መለ ኢላቶ። ተወደበ። ዋ ሕለፊ እያ ገለ መለ ኢልዋ። ሰሪሓ ማለት እዩ ገለ ኢሉ እንዳመወፀ ገለ መለ። እንዳመወፀ ገለ መለ ከይዱ ሸዋየ ውርድ ምስ በለ ድማ ከምኡ ሓንቲ መሊሳ ሓንቲ ድማ ኣብቲ ዓይኒ ሓኪም እምሺ ኣኽ ንዓኺ ይኮነን ኣኽ ገለመለ እንዳበለ ከይዱ እቲ ወዲ። ዳሕራይ ከይዱ እቲ ቤቴጎ ድዩ ገለ ናብታ ሕርማ ምስ መሓዙታ ገለ ነይራስ እንዳመወፀ እታ ስኒ እታ መወፅ ከምዚ ኢሉ ጆሮ ገይርዋ እንታይ ድዩ ዝዘረኒ። ዝዘረኒ ኢላ ብፅፍዒት ብፅፍዒት ምስ ገሰመቶ በቃ ተፀሊሉ እንዳውየ ተመሊስዎም። እዚ እሞ ተደርቢሾም እዮም ምስ ተፋቅሪ ኢሎም ምስ ተፃሊኦም ኢሎም። ምስ ተፃልዑ። ማዕታኪያ እዩ ግዛውትና። ብጣዕሚ ብጣዕሚ። ሓባይብና ክንምለስ ኢና፣ ምስ ዳኒ ብዙሕ ዕላል ኣሎ። ስቓይ ዝከኣል እዩ፣ ስቓይ ዝከኣል እዩ፣ ስቓይ ዝከኣል እዩ ኩል ግዜ፣ ናይ ፍቕሪ ስቓይ ግን ዘይከኣል እዩ ዝኽእሎ እንተዘይረኸበ። ናይ ፍቕሪ ስቓይ ግን ዘይከኣል እዩ ዝኽእሎ እንተዘይረኸበ። ስቓይ ዝከኣል እዩ፣ ስቓይ ዝከኣል እዩ፣ ስቓይ ዝከኣል እዩ ኩል ግዜ፣ ናይ ፍቕሪ ስቓይ ግን ዘይከኣል እዩ ዝኽእሎ እንተዘይረኸበ። ፍቕሪ ዝብልዎ ነዊሕ ድዩ? ፍቕሪ ዝብልዎ ሓፂር፣ ፍቕሪ ዝብልዎ ረጒድ ድዩ? ወይ ዝብልዎ ቀጢን፣ ከይፈለጥኩ ከይተዳለኹ፣ ፍጹም ከየስተውዓልኩ፣ እነሆ ናይ ፍቕሪ ስቓይ ሒዙኒ ጭነቕ ኣለኹ። ስቓይ ዝከኣል እዩ፣ ስቓይ ዝከኣል እዩ፣ ስቓይ ዝከኣል እዩ ኩል ግዜ፣ ናይ ፍቕሪ ስቓይ ግን ዘይከኣል እዩ ዝኽእሎ እንተዘይረኸበ። ብቐትሪ ኾነ ብለይቲ፣ ብቐትሪ ኾነ ምሸት፣ ኣብ ዱር ኮነ ናብ በረኻ፣ ኣብ ህዋ ናብ መሬት፣ ከም ንፋስ ንፋስ በረኻ ክመጽእ ዘይፍለጥ፣ ፍቕሪ ክሕዝ ከሎ ሓያል እዩ ስሩ ናይ ፍቕሪ ምረት። ስቓይ ዝከኣል እዩ፣ ስቓይ ዝከኣል እዩ፣ ስቓይ ዝከኣል እዩ ኩል ግዜ፣ ናይ ፍቕሪ ስቓይ ግን ዘይከኣል እዩ ዝኽእሎ እንተዘይረኸበ። ዳኒ። Thank you። ንዓይ ከማን ድምፂ ሪኢኻ ኣቢልካኒ። ወላ እዛ ደርፊ እንዳደረፍካያ ሲ፣ እዚኣ ሲ ኣብ FM ከዓ ህብብቲ ነይራ ገለ። ሓደ እዋን እዚ FM ተጀሚሩ ሬድዮ ገለ። ያ፣ እዚ ብጣዕሚ ህቡብ ድምፃዊ ባህታ ገብረሂወት ሰሪሕዎ። ብጣዕሚ ካብ ቀደም ብጣዕሚ ፍቱው ኣብ ሬድዮ ኩሉ ግዜ ናይ ብሓቂ። ዳሕራይ እውን ሪሚክስ ገይሮሞ ዋላ ማህሌት ገለ ሰሪሓቶ። ገይራቶ ነይራ፣ ያ። ጽቡቕ ናይ ብሓቂ ዘይመውት ነባሪ ደርፊ እዩ። ደርፊ እዩ። ጽቡቕ ዝገልጽ እዩ። ብጣዕሚ። ብጣዕሚ ብዙሓት ንፉዓት ደረፍቲ ድምፃውያን ሌጀንድስ ብህይወት ዘለውን ዘየለውን ኣያታትና፣ ልዑል ክብሪ ንዕኦም ይኹን። ዝግብኦም ክብሪ እኳ ተዘይረኸቡ ግን ኣብ ልብና ብልቢ ምሻሎ ብህያብ ብገለ ነገር ተዘይገለጽናዮ ናይ ብሓቂ ግን ክብሪ ዝግብኦም ክቡራት ስነ ጥበባውያን ዘለና ፍቕርን ክብርን ብኣይ ወገን ክገልጽ ደሊ። ብህይወት ዘለውን ዘየለውን ሃፒ ቫለንታይንስ ዴይ። ካብ ሄቨን ዋላ ኣብዚ። በዓል ዑስማን ዓብድርሒም፣ በዓል ፍቕሪ ዕውር ብጣዕሚ ዝገርም ምሻሎ ስራሕ እዩ። እስኪ ሃቦም ዳና ሓወይ ፍቕሪ ዕውር ኢኻ ናትካ። ወይዚ ፍቕሪ ሕሱም ነዊሕ መሳልሉ ከም ኲናት ተወርዊሩ ልብኻ ዝቐሉ ሽሕ እኳ ተጠዓመ ዝመርር ኣምሲሉ ፍቕሪ ዝሓዞ ሰብ ይጠቕመንን ኢሉ ፍቕሪ ዕውር ኣሚነ ተሳቐኹ ዋይ ኣነ ድቃስ እኳ ስኢነ፣ ፍቕሪ ዕውር ኣሚነ፣ ተሳቐኹ ዋይ ኣነ፣ ድቃስ እኳ ስኢነ። ኦኾይ፣ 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 ላላላላላላሎይ፣ ላላላላላላላ፣ ላላላላላላ። ሓሳባት በርቲዑኒ ክድቅስ እንተበልኩ፣ ብጸላም ናይ ለይቲ ክዛረብ ጀመርኩ። ብፍቕሪ ነዲደ ልበይ ተቓጸልኩ፣ ስቅያት በርቲዑኒ ኣምዑተይ ሓረርኩ። ፍቕሪ ዕውር ኣሚነ ተሳቐኹ ዋይ ኣነ፣ ድቃስ እኳ ስኢነ። ፍቕሪ ዕውር ኣሚነ ተሳቐኹ ዋይ ኣነ፣ ድቃስ እኳ ስኢነ። ፍቕሪ ፍቕሪ ትበሉ መዓንጣኹም ከይተሓሩ፣ ሞያ ነይትረኽቡ እንትርፊ ክትሽገሩ። ምውጋድ ይሓይሽ እንካ ምዝካሩ፣ እንታይ ዶ ረኺበየ ካባይ ተማሃሩ። ፍቕሪ ዕውር ኣሚነ ተሳቐኹ ዋይ ኣነ፣ ድቃስ እኳ ስኢነ። ፍቕሪ ዕውር ኣሚነ ተሳቐኹ ዋይ ኣነ፣ ድቃስ እኳ ስኢነ። ኦኾይ፣ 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 ላላላላላላሎይ፣ ላላላላላላሎይ፣ ላላላላላሎይ። ብጣዕሚ ዳኒ፣ ዳኒ። ኣብኡ ከለኻ ንፈትኖ እምበር ክንደኦም እኳ ኣበይ ክነምፅኦ ግን። ኖ፣ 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 እስኻ ንባዕልኻ ገለ ኢኻ ትገብረና ንዓይ። ተኽለ ተስፋዝጊ ደኣ እሞ እንታይ ደኣ ኣብዚኣ መዓልቲ? ተኽሊኖ ድማ ብጣዕሚ እዛ መዓልቲ በፂሓ ሓንቲ ነብሱ ምሓሮ፣ ተኽሊኖ ሓንቲ። ኩሉ ደርፉ ናይ ተኽለ ከምቲ ኩላትና ንፈልጦ ማለት ከምቲ ዝሰማዕናዮ እውን ከምቲ ኩሉ ሓቀኛ ደርፊ እዩ። ማለት ኣብ ነብሱ ዘጋጠመ ኣብኡን ኣብ በዓልቲ ቤቱ ብሃፍታን ንዑ ዝተደርፈ ኩሉ ደርፍታቱ። ግን ኩሉ ብዛዕባ ፍቕሪ ጥራይ እዩ ኩሉ ስርሑ፣ ኩሉ ነገሩ። መጀመርታ ነጊረካ ነይረ፣ ኣነ ክጀምር ከለኹ ብናይ ተኽለ ተስፋዝጊ ደርፊ እየ ጀሚረ ኢለካ ነይረ። ፍቕረይ ፍቕሪ በይነይ ሽማሉላ ትብል። ፍቕረይ ፍቕሪ በይነይ ሽማሉላ፣ ነዊሕ ግዜ ኮይኑ ተፋላሊና፣ ዘለኽዮ ቦታ ሓብርና፣ ጥራሕ ብወረ ብተስፋ ሰኺርና፣ ጥራሕ ብወረ ብተስፋ ሰኺርና። መዘከርታ ንዓኺ እንሆ ስእሊ ኣስመራ፣ ሰላም ከኣብሉኺ ስድራና ብሓበራ፣ ሓብርና ኢኺ ዘለኽዮ ስፍራ፣ ዳሃይ ኣይተጥፍኢ ሉላይ ሓደራ፣ ዳሃይ ኣይተጥፍኢ ሉላይ ሓደራ ዝብል ደርፊ እየ ጀሚረ። ብጣዕሚ እየ ድማ ዝፈትዎ ኩሉ ስርሑ። ኩሉ በዓል ሕልናይ ደሪኹኒ ብዙሕ ፈተኽዋ፣ ካብ ነብሰይ ንላዕሊ እውን ኣፍቀርክዋ፣ ክፈላልየና መን እዩ ዝሃቀነ? ፍቑራት ከባእስ ሕማቕ ዝፈተነ። ከም ድላየይ፣ ኣነ ከም ድላየይ፣ ካብታ ዝፈትዋ መን ይኸልካለይ? ከም ድላየይ፣ ከም ድላየይ፣ ኣነ ከም ድላየይ፣ ካብታ ዘፍቅራ መን ይኸልካለይ? ከም ድላየይ። ሕልናይ ደሪኹኒ ብዙሕ ፈተኽዋ፣ ካብ ነብሰይ ንላዕሊ እውን ኣፍቀርክዋ፣ ክፈላልየና መን እዩ ዝሃቀነ? ፍቑራት ከባእስ ሕማቕ ዝፈተነ። ከም ድላየይ፣ ኣነ ከም ድላየይ፣ ካብታ ዝፈትዋ መን ይኸልካልየይ? ከም ድላየይ። ንሕና ይንፈላለ ሰብ ዝበለ እንተበለ፣ ፍቕርና ምስሩት እዩ ዓንዲ ዝተኸለ። ከባእሱ ይህቅኑ ሓሶቶም ይነዝሑ፣ ድኻሞም ንኸንቱ ምንም ዘይረብሑ። ከም ድላየይ ኣነ ከም ድላየይ ካብታ ዝፈትዋ መን ይኸልካልየይ። ከም ድላየይ ከም ድላየይ ኣነ ከም ድላየይ ካብታ ዘፍቅራ መን ይኸልካልየይ። ከም ድላየይ ከም ድላየይ ከም ድላየይ። ያኸ ንዓና ከም ድሌትና ኢኻ እስኻ ኢኻ ዳኒ ሓወይ ኢኻ ሓቢቢ። ሪኢኻ ሕጂ ኣምፂኻና ነው ናብቲ እቲአን ብምልአን ዝነበራ። እንታይ ደልየ ምእንታን ካብቲ ዘለዎ ሙድ ከይወፁ ንኩላቶም ስነ ጥበባውያን እታ መዓልቲ ክትከውን፣ ግን ብፍላይ ኣያኻን ሓውኻን የማነ ባርያ እዛ መዓልቲ ፍቑራት እዛ መዓልቲ ዘላ ካብ ሕጂ ከምኡ ጀሚርና ኣለና። ዕድመን ጥዕና እንተሂብናስ እታ መዓልቲ እንዳሃብና ክንከይድና ንነብሲ ወከፎም ማለት እዩ። ሶ ብየማነ ባርያ ጀሚርና ኣለና። ምስ የማነ ባርያ ኻ እስኪ ከመይ ኢኻ ትገልፆ? ብዙሕ ርክብ ኣለኩም እስኪ ሓቢቢ። የሙን ኦልሬዲ ነብሱ መሓሮ፣ ሌጀንድ የማነ ገብረ ሚካኤል፣ መምህርና ኣያና፣ ብኩሉ ብሉፅ ሰብ፣ ብጥበብ፣ ብለውሃት፣ ብፍቕሪ፣ ብኩሉ ነገር። መግለፂ መሻሎ ፍሉይ ነገር፣ ቃላት ተዝርከብ ፅቡቅ ነይሩ ንየማነ ዝገልፆ። ኣብታ ዝተፋለጥናላ ማለት ድሕሪ ናፅነት ምስ ኣተወ ሓደ ሓደ መድረኻት ጥራይ ዘይኮነስ ሓደ ግዜ ኣብ ኣጓዶ እናሰራሕና እውን መፅእ ነይሩ ምሳና፣ ጃምፕ ገብር ክመፅእ ከሎ ሰብ ዝሓተቶ። ብድሕሪኡ እውን ኣብ ኩዋ ሒዝዎ ብዝነበረ ኩዋ ዝሰርሕ ኣብ ዝነበረ ግዜ ድማ ምስኡ መድረኽ ብዙሕ ተፃዊተ ኣለኹ። ብድሕሪኡ እውን ናይ እንዳ ጃሕሰን ናቶም መርዓ ነይሩ። ኣጋጣሚ ንሕና ኢና ሰሪሕናዮ ማይኮ ባንድ፣ ኣብ ፊት ንያላ እዩ ነይሩ እቲ መርዓ። ብጣዕሚ ዝዓብዩ መርዓ እዩ ነይሩ። ብድሕሪኡ ድማ ኣብ ኤክስፖ ነይሩ ንፅባሒቱ፣ የማነ እዩ ሒዝዎ ነይሩ። ኣጋጣሚ ግን ንሕና እውን እቶም ባንድ ናትና ተዓዲምና ስለ ዝኸድና ሽዑ ኣጋጣሚ ብጣዕሚ ዓቢ መርዓ እዩ ነይሩ። ኣብኡ ዘይነበረ ደራፋይ ኣይነበረን። ብወርድ ድማ ኣጋጣሚ መፂኡ ስለ ዝነበረ ነብሱ መሓሮ መሓመድ ወርዲ ድማ ምሳና ሽዑ ኣብኡ ሰሪሑ ማለት እዩ። ንሕና እውን ኣብኡ ብሓንሳብ ሰሪሕና ማለት እዩ። ምስ የማነ እውን ብቐረባ ኮፍ ኢልና እናዕልል ኢና ብዙሕ ግዜ፣ ፕራይቨት ናዕልል ንራኸብ ነርና እቲ ግዜ። የማነ ለዋህ እዩ፣ የማነ ጥዑም እዩ። ካብ ኩሉ ናይ የማነ ዘድንቖ ነገር ብዛዕባ ዝኾነ ይኹን ሰብ ሕማቕ ኣይዛረብን። ብዛዕባ ዝኾነ ይኹን ሕማቕ ዘረባ ካብ ኣፉ ክወፅእ ኣነ ሰሚዐ ኣይፈልጥን እየ ንየማነ። ብጣዕሚ ሕማቕ ዘረባ ትበሃል ካብ ኣፉ ወፂኣ ኣይትፈልጥን እያ። ንኩሉ ብፖዚቲቭ፣ ንኩሉ ብፍቕሪ፣ ብሕውነት በሊዕኻ ሰቲኻ ትፀግብ ኣይመስሎን እዩ። ምሽ ኣለዉ ብዙሓት ኣለዉ መፁ ብዙሓት ሰባት ሓገዝ ዝደልዩ ናይ የማነ ብዙሕ ሰብ መፅኡ። ካብቲ ዘጋጠመኒ ሓደ መዓልቲ ሓንቲ ወላዲት እንዳ ሰሌ ኢና ሽዑ ንእክብ ነርና ኣብቲ ኣስመራ መዘናግዒ ማእከል። ኡይ እንዳበላ መፅአን፣ ባርያ ኣሎ ኣብዚ ተባሂለን መፅአን ገዛ እዮም ኣውፅኦመን። ሰብኣየን ድማ ሕሙም እዮም ኣብ ዓራት ሓሚሞም ከለዉ ማለት ኣብ ዓራት ንደገ ኣውፅኦመን ኩሎም። ከምዚ ኣጓኒፋትን ምስ በሎ ብጣዕሚ ሓዚኑ ማለት እዩ። ሓጊዝወና ማለት እዩ። ካልኦት ብዙሕ ሰብ ከምዚ ዝብለካ ዘለኹ እቲ ንሕና ንፈልጦ ንሪኦ ብዙሕ ነይሩኒ፣ ምዝርዛር ኣየድልን። ብጣዕሚ ገለ ዓይነት ርህራሄ ዘለዎ፣ ብጣዕሚ ሰብ ከምዚ ሓደ ሓደ ግዜ ስልችዎ እዩ ማለት ከምዚ ሰብሲ ይደክም እዩ። የማነ ግን ክትሰምዖ ከለካ ታሪኩ ገና ካብ ቀደሙ ብንእሽተዩ ከሎ ካብ ገዝኡስ ተባሂሩ ናቱ እያ በቃ እሳ። ድሕሪኡ እውን ከይዱ ሱዳን፣ ኣብ ሱዳን ብዙሕ ፅቡቅ ዝገበረሉ ሰብ፣ ብዙሕ ዝሓገዞ ሰብ ኢኻ ትሰምዕ። ናቱ ሕማቕ ዓይንኻ ትደፈን ትብል ቃል ካብ ምሻሎ ካብ ኣፍ ሰብ ኣይትወፅን እያ ንየማነ። ዝያዳ ድማ ከም ዝብለካ ዘለኹ ድማ ዳሕራይ ምስ ንመፀ ክንረኽቦ ብኣካል ምስኡ ክንዕልል ዕድል ዝረኸብና ዕድለኛታት እንዲና። ምስኡ ኮፍ ኢልና መድረኽ ምስኡ ክንሰርሕ ዕድል ዝረኸብና ብጣዕሚ እዩ ዓብዪ ዕድል እዩ። መግለፂ የብሉን። ሕጂ እዛ መዓልቲ ፍቑራት ድማ ንፍቕሪ ዝኾነ ሰብ የማነ ገብረ ሚካኤል መዓልቲ የማነ ምባል ብጣዕሚ ኣነ ዝሕጎስ ብጣዕሚ ፅቡቕ ሓሳብ እዩ። ከምኡ እውን ፅባሕ ንግሆ ብዙሓት ሌጀንድስ ኣለዉ፣ ብዙሓት ደረፍቲ ብሂወት ዘለውን ዘየለውን ከምኡ ብዛዕባኦም እውን ታሪኾም እቲ ዝሃብዎ ክሬዲት ቴንክ ዩ ምባል ክብሪ ምሃብ ፅቡቕ እዩ። ካሊእ ነገር ኣይኮነን። ሓንቲ ርከብ ነገር የለን፣ ግን እታ ክብሪ ንዕኡ ዘለና ክብሪ። ሕጂ የማነ እኮ ስራሕቱ ኣለዉ፣ ኩሎም ስራሕቱ ፍርያት ናቱ ደቁ ውላድ እዮም። ውላድ ድማ ኣለዎ ናቱ ኣሰር ዝተኸተሉ እውን ንሪኦም ኣለና። በዓል መንከም ገለ ዘመን ገለ ኩሎም ደቁ ዕድመን ጥዕናን ሃቦም፣ ኩሎም እቶም ፋሚሊ ናቱ ማለት እዩ። የማነ ፍቕሪ ስለ ዝኾነ እዛ መዓልቲ ቫለንታይን መዓልቲ የማነ ምባል ብጣዕሚ ዓባይ ነገር እያ። ክብሪ ሃብኩም የቐንየልና። ንኩሎም ስድራ ቤት ድማ እዛ መዓልቲ መዓልቲ ፍቕሪ መዓልቲ ቫለንታይን ሃፒ መዓልቲ፣ ሕጉስቲ መዓልቲ ቫለንታይን ወይ ሕጉስቲ መዓልቲ የማነ ክትከውን ተስፋ እገብር፣ ፅቡቕ ምንዮተይ ይገልፅ። ስለዚ ሌጀንድ የማነ መዓልቲ ፍቕሪ መዓልቲ ቫለንታይን ሎማዓንቲ መዓልቲ የማነ ምዃና ብጣዕሚ ደስ ኢሉኒ። ከምኡ እንዳበለ ንዓመታ ድዩ ወይ ኣብ መንጎ ትሰርሕዎ ስራሕቲ እውን ከምኡ ንኩሎም ሌጀንድስ ንኩሎም ናይ ፍቕሪ መምሃራን መዓልቲ ናቶም ተሰሚዩስ ብጣዕሚ ደስ ይብለኒ። ስለዚ ፅብቕቲ እያ፣ ፅብቕቲ ሓሳብ እያ። ፅቡቕ ገሊፅካልና ሓቢቢ። ትጀ ታይ ተሰሚዕካ ንባርያ ስፔሻሊ ዝፈትዎ ብጣዕሚ እዩ ዝፈትዎ። እዚኣ እውን ፍሉይ ታሪክ ኣለዋ። ከምዚ ዳኒ ክገልፆ ዝፀንሐ እንታይ ተሰሚዕካ? ንእሽተይ እባ ኣብለና ሓቢቢ። እቲ ዝበዝሐ ኩሉ ገሊፅዎ እንዲሱ። እዚ ካብኡ ንላዕሊ ከባላሾ ተደይኮይነ ክዛረብ ኣይክእልን። ግን ኣነ ምናልባሽ ንዓይ መስለን ዝኾን እምበር ልክዕ ከም ናይ ኩሉ ህዝቢ ኤርትራ ንየማነ ይፈትዎ ማለት እዩ። ዝኾነ ሰብ ከማን ይፈትዎ እዩ። ጥራሕ ዓው ዓው ተኢልካ ረኣየልካ ክኸውን ይኸውን። ሕጂ ከምኡ ኢልካ ምግላፅካ ንስኻ ከማን ብጣዕሚ ፅቡቕ ተሰሚዕኒ። ምኽንያቱ ኣብ ብዙሕ ቦታ ስለ ዘይዝከር፣ ሕጂ ክትሪኦ ከለኻ ገለገለ ሲ፣ ንሕና ማለት ኣብዚ ናተይ ዕድመ ዘሎ ሰብ ብዙሕ ነቲ ናህና ናይ መንገዲ ህይወት ዝገልፅ ደርፍታት ኣለዎ የማነ ኣብ ግዜና ዝነበረ ገለገለ ስለ ዝኾነ ካብ ዘመን ኣትሒዝካ ማለት እዩ። ዘመን ሕጂ ኦፊሻሊ ሓንቲ ቀዳመይቲ ካሴቱ ስለ ዝኾነት እምበር ብድሕሪኡ ብዙሕ እዩ ዝወፅእ። የማነ ዳሕራይ ካሊእ መዓልቲ ክንገልፆ ኢና። ሰንሰለታዊ እዩ እቲ ደርፊ ናቱ። ቀዳመይቲ ካብ ካልኣይቲ ትፍለየላ ገለገለ የብሉን፣ ግን ካሊእ መዓልቲ ክንገልፆ ኢና። ስለዚ thank you so much። ነዚኣ ክብሪ እዚኣ ከዓ ሓንቲ ትፈትዋ ንስኻ ናይ ፍቕሪ ደርፊ ናይ የማነ ንዓይ ክትጋብዘኒ ብድምፂ ከም ዘለኹ ነይረ። ያ፣ ዳጂ ሓወይ ኦልሬዲ ኩላ ታጂ ምሳይ ብሓንሳብ ቤስት ዲጄ ኮይኑ ኣብ ኣጓዱ ሰንበል ብሓንሳብ ነርና ኢና። ሽዑ እውን የማነ ናባና እናመፀ ኣብቲ ግዜ እቲ እውን ንሱ ነይሩ እዩ ማለት እዩ። ከም ዝብለካ ዘለኹ ብፍሉይ ከም ዘፍቅሮ ድማ እፈልጥ እየ። የማነ ድማ ዘይዝከር ዘይኮነ ከም ዝብለካ ዘለኹ ኣብ ሚድያ ስለ ዘይተዘከረ ከይከውን እምበር ኣብ መዓልታዊ ህይወት ወዲ ሰብ ኣብ ኩሉ ኣብ ልቢ ኩሉ ሰብ የማነ ከይተዘከረ ዝውዕለላ መዓልቲ የላን እየ ዝብል። ምክንያቱ ስራሓቱ ህያው እዩ። እቲ ዝነብሮ ዘለና እዚ ሕጂ ሓደ ሓደ ግዜ ኣነ ክሪኦ ከለኹ ዝነብሮ ዘለና እዚ ኩሉ መዓልታዊ ንሪኦ ዘለና ነገራት ናይ የማነ ባርያ ክሰምዖ ከለኹስ ከምዚ ንዕኡ ኢሉ ነቲ ሕጂ ዝሰማዕኩዎስ ከም ዝደረፈሉ ኮይኑ ይስምዓኒ። ምሻ ነቲ ትማሊ ዝሰማዕኩዎስ ሕጂ ደርፊ ውፅኡ ዝሰርሐሉ ንዕኡ ኮይኑ ይስምዓኒ። ስለዚ ማዕረ ክንደይ ርቀትን ማዕረ ክንደይ ነዊሕ ዕምቀት ዘለዎም ስራሕቲ ይሰርሕ ከም ዝነበረ ፍሉጥ እዩ። ኦልሬዲ ከም ዝብለካ ዘለኹ ናይ የማነ ኩሉ ደርፉ ዝድርበ የብሉን። ተረዲኻ ኣለኻ? ብቐዳማይ ስንዕልል ነርና። ዝፈልጠኒ ኩሉ ጋግዩኒ ንሱ ድዩ ኣይንሱን እናበሉኒ ብዝሓለፍክዎ ጎደና ተገምጢሎም ምጥምቱኒ ትብል ደርፍስ ተገልቢጦም ድዩ ዝበሃል ተገምጢሎም ኢልናስ ንዕልል ነርና። ከምዚ ንመዘከርታ ማለት ከምዚ ምግምጣልን ምግልባጥን እንታይ ይፍልል እዩ ማለት ኣብኡስ ቁሩብ ዲስከሽን ንገብር ነርና ማለት እዩ። ሕጂ የማነ ብዝኾነ ይኹን ከይተዘከረ ኣይውዕልን እያ። የማነ እታ ኣነ ዝፈትዋ ደርፉ እታ ዝብለካ ዘለኹ ሕጂ ኮይና ትስማዕ ንምሳሌ ንዓይ ዋላ በቃ ብለካ ኣለኹ እዛ ከመዓልካ ሓወይ ዕባይ ወዲ ኣስመራ ትብል። ከመዓልካ ሓወይ ዕባይ ናይ ኣስመራ ወዲ ዓባይ ሻውል ወዲ ኣርባዕተ ኣስመራ ብሓፈሻ ኩልኹም መንእሰያት ኤሪትራ። ደቂ ኣስመራ ጻዕዳ ደቂ እዛ ሕያወይቲ ገሌና ንላዕሊ ገሌና ንታሕቲ ፋሕ ጭንግራሕ ኢልና ከም ዘይመተዓቢቲ። ወይዘሪት ኣስመራ ሕያወይቲ እንዲኺ ኮስኪስኪ ዘዕበኽና ናእሽቱ ደቅኺ ኣበይ ከም ዘለና ሳይታሓት እንዲኺ ኣብ ርሑቕ ኣብ ቀረባ ኣብ ቃልሲ ዘለኻ ኣብ ርሑቕ ኣብ ቀረባ ኣብ ስደት ዘለኻ ሓወይ ወዲ ዓደይ ሰላም ኣውርደልካ። ኣብ ርሑቕ ኣብ ቀረባ ኣብ ቃልሲ ዘለኹም ኣብ ርሑቕ ኣብ ቀረባ ኣብ ስደት ዘለኹም የሕዋት ደቂ ሃገር ሰላም ኣውርደልኩም። ከመዓልካ ሓወይ ዕባይ ናይ ኣስመራ ወዲ ዓባይ ሻውል ወዲ ኣርባዕተ ኣስመራ ብሓፈሻ ኩልኹም መንእሰያት ኤሪትራ። ከመዓልካ ሓወይ ዓርከይ መማህርተይ ኣብ ግዜ ንእስነት ንዓይ መጻውተይ መዘከርታ ነንካ እዛ ዜማ ናተይ። ገሌኹም ኣብ ላዕሊ ገሌኹም ኣብ ምድሪ ትቃለሱ ዘለኹም ተዋሂቡኩም ሕድሪ ዓወት ንኽትረኽቡ ንልምን ናብ ፈጣሪ። ወይዘሪት ኣስመራ ሕያወይቲ እንዲኺ ኮስኪስኪ ዘዕበኽዮም ናእሽቱ ደቅኺ ኣበይ ከም ዘለዉ ሳይታሓት እንዲኺ ሰብ ርሑቕ ሰብ ቀረባ ዘለኹም ብሓበራ ኣብቲ ዘለኹሞ ከይትረኽቡ መከራ ጽቡቕ ምንዮታ ትገልጸልኩም ኣስመራ። ኣብ ርሑቕ ኣብ ቀረባ ኣብ ቃልሲ ዘለና ኣብ ርሑቕ ኣብ ቀረባ ኣብ ስደት ዘለና የሕዋት ደቂ ሃገር ሰላም ኣውርደልና። ኣጋጣሚ ሲ ካብ ኣስመራ ገለ መልታት ገለ ሰሚዐ ንዳኒ ወዱ ሲ ስነ ጥበባዊ እዩ ደራሲ ኮይኑ ምስቶም ዓበይቲ እንደገና መዓት ናይ ኤዲት ነገር ወይ ፖስተር ገለ ከምዚ ኣነ እንድዒ ክሓቶ እየ ንዳኒ ኢለ እዮም። ዳኒ ሓወይ ከመይ እዩ እዚ? ከመይ እዩ እዚ? እስከ እዚ እሽተይ ነገር ኦልሬዲ ከም ዝብለካ ዘለኹ ድሌት ወደይ 2000 እዩ ተወሊዱ። ሕጂ 20 ዓመቱ ገይሩ ማለት እዩ። ዕድመን ጥዕናን ሃቦ። ኣሜን። ሕጂ ኣጋጣሚ ምሻሎ ስጋብ ከምኡ ከማን ኣደኖ እቲ ዝምባለ ከመይ ኣደኖ ይወራረስ ድዩ ኣደኖ ገሪሙኒ ከማን ምሻሎ ብጣዕሚ ሕጂ ሲ ክጅምር ኣይረኣኽዎን ማለት ኣብ ባህላይ ምስኡ ብሓንሳብ ስለዚ ኣለና ግን ኩሉ ግዜ ኣለዋት ኣሎ ርክብ ኣሎ ገለ መለ ገለ ኩሉ ሕጂ ሰርፕራይዝ ዓይነት እዩ ገይሮም ማለት ሕጂ ሓንቲ ፊልሚ ወዲእዋ ገለስ ከምዚ ከምዚ ፊልሚ ገለ ሕጂ ኣነ እንታይ ይዛረብ ዘሎ ኢለ እታ ፊልሚ ግን ወዲእዋስ ዳይሬክተር ባዕሉ እዩ፣ ደራሲ ባዕሉ እዩ። እቶም ኣብኡ ዝተዋስኡ ድማ ብጣዕሚ ዓበይቲ ስነ ጥበባውያን ማለት ብጣዕሚ ዝገርም ገሪሙኒ። ምስቲ ዕድሚኡ ገለ እቶም ኣብኡ ዝተዋስኡ ድማ ማዕረ ክንደይ ኣሚኖምሉ ትስርሑ እዮም። ኣብኡ ተሳቲፎም። ብጣዕሚ ክብሪ ሃቦም ማለት ብጣዕሚ እየ ዘኽብሮም እቶም ኣብኡ ዘለዉ ኩሎም ተዋሳእቱ። ካልኣይ እዛ ኣብ ላዕሊ እዛ ስራሕ እዚ ድማ እዚ ናይ ፖስተር ዲዛይን ገለ ብጣዕሚ ንፉዕ ኮይኑ፣ እዋ። ገሪሙኒ። ብዙሕ ነገራት፣ ብዙሕ ዓይነት፣ ብዙሕ ስራሕቲ ገለ እሱ ዝሰርሖ ገለ መለታት ገለ ገለ። እዋ፣ ከመይ ኢላ እዩ እዚ ነገር? ደዊለ ኣዕሊለዮ ማለት ብግልፂ ከምዚ። እዋ፣ ከምዚ ከምዚ ኢላ ሕጂ፣ ከምዚ ከምዚ ኢላ ተወዲኣ እያ። ግን ንእሽተይ ኤዲቲንግ ተሪፍዋ ኣሎ እምበር ሕጂ ክዝርግሓ እየ ኢሉኒ። ብጣዕሚ ተሓጒሰ፣ ዝኽእሎ ነገር ከም ዝሕግዞ፣ ሞይኡ ከም ዘድንቐሉ። እሱ ድማ ሓደ ካብቲ ኣብቲ ጥበብ ምእታው ወድላደይ ድማ ብጣዕሚ ደስ ኢሉኒ። ምክንያቱ ኣነ ኣይኮንኩን እንታይ ዝበሃል ገይረዮ። ግን ባዕሉ እዩ ኣትዩ። ባዕሉ እዩ ወሪስዎ ኣትዩ። ከምዚ ተፅዕኖ ገይረ ኣነ ኣይኮንካን። ናብኡ ይኣለኽዎን። ምክንያቱ እግዚኣብሔር ዕድል ኮይኑ ምስቲ ግዜ ምስቲ ኩነታት ኣብ ሕቑፈ እየ ዓብየን ማለት ምስ ወላዲቱ ምስ ኣዲኡ ዓብየ። ሕጂ ኣብዚ ደረጃ እዚ በፂሑ በቃ ማለት መግለፂ ዋላ ቴሌፎን ከዕልሎ ከለኹ ዋላ ገለ ክዛረቦ ከለኹ ብጣዕሚ እዩ በቃ ማቹር፣ ብጣዕሚ እዩ ህዱእ፣ ብጣዕሚ ብስነ ስርዓት እዩ ዝዛረብ ገለ። ከመይ ጌራ ከም ዝተቐረፀ ብጣዕሚ ተሓጒሰ። በዚ ኣጋጣሚ ንወላዲቱ ንክብርቲ ኣዲኡ ኣረጋሽ ብጣዕሚ እየ ከድንቓን ከመስግናን ዝደሊ። ምክንያቱ ክንዲ ኣቦን ኣደን ኮይና ብኩሉ ነገር ቀሪፃ ኣብዚ ደረጃ እዚ ብምብፃሓ ናታ እጃም ዓቢ ስለ ዝኾነ ብጣዕሚ ክብረት ኣለኒ። ክብረት ሃበኒ፣ ክብረት ሃበለይ። ዋላ ሓላፍነታዊ እንተኾነ ግን ኣነ እውን ሓላፍነተይ በጋጣሚ ምስ በቲ ግዜን ኩነታትን ኣብኡ ማዕሪኣ ኮይነ ከዕብየ ብዘይምኻለይ ሓላፍነተይ ክዋፃእ ዘይምኻለይ ኣብ ጎና ኮይነ ማለት እየ። ብጣዕሚ ይቕሬታ። ግን ዝከኣለን ነገር ዝኽእሎ ነገር ድማ ካብ ምሕጋዝ ካብ ገለ ድማ ወሳኝ ማለት ንድሕሪት ኣይብልን እየ። ዝፈትዎ ውላደይ ድማ ንሬት እሌት ወደይ፣ ኣጆኻ በርትዕ ቀፅል፣ ኩሉ ግዜ ኣብ ጎንኻ ኣለኹ። ብዙሓት ፈተውተይ የዕሩኽተይ ሰብ ጥበብ ኣለዉ፣ ክሕግዙኻ ይኽእሉ እዮም፣ ሳፖርት ክገብሩኻ ይኽእሉ እዮም። ኣብ ርእሲ ዓቕምኻን ኣብቲ ርእሲ ንመንፈዓትካን ማለት እዩ ዝወደይ። ስለዚ ኣመስጊነ ንኣመስገንቲ በቃ ኣለኹ። ስለዚ ብጣዕሚ እየ ተሓጒሰ በዚ ዝብለካ ዘለኹ። እዛ ሓዳሽ ናይ ዝወደይ ናይ ድሌት ወደይ ስራሕ ዝኾነት ድማ ኣብዚ ቀረባ ግዜ ክዝርጋሕ እያ። ኩላትኩም ክትርእይዋ ኢኹም፣ ሽዑ ርእይቶኹም ትህቡ ማለት እዩ። ስለዚ ኣጆኻ በርትዕ ዝወደይ፣ እግዚኣብሔር ኣምላኽ ምሳኻ ይኹን። ኣብ ጎንኻ ኣለኹ ኣነ ከማን። ድሌት ወደይ። እታ ፊልሚ ኣርእስታ ሳላ እያ ትብል። ሳላ የርእስታ፣ ደራሲኣ ድሌት ዳንኤል፣ ዳይሬክተር ድማ ድሌት ዳንኤል እዩ። ኣብኡ ድማ ተዋሲኦም ዘለዉ ኩላቶም በዓል ፊሽ፣ ኩላቶም በዓል ዊንታ፣ ኩላቶም ሰናይት ሓጎስ። ሰናይት ሓጎስ፣ ኩላትኩም ኣብኡ ዘለኹም ብሓፂሩ እቶም ብምልኦም ዝረኣኹዎ ኣብኡ ዘለኹም ብጣዕሚ ቴንኪው። ኣጆኹም በርትዑ። ምስ ጥበብኩም ንበሩ። ንዕቤት ጥበብ ትሰርሕዎ ዘለኹም ኩሉ ድማ ብጣዕሚ ኢና ነመስግነኩም። ሓደ መዓልቲ ክሬዲት ክትረኽቡ ኢኹም። ስለዚ ብጣዕሚ እየ ዘመስግነኩም፣ ዘድንቐኩም እዞም ኣሕዋተይ። ተሓጋገዙ፣ ተፋቐሩ፣ ጽቡቕ ስራሕ ስርሑ። ንሕና እውን ደጊምና ደጋጊምና እንቋዕ ሓጎሰካ ኢና ንብለካ። ሓደ ሓጎስ ኩላትና። ፍረ ብርኪ ናይ ዝረኣኻ ኣባሓጎ ምዃንካ፣ ካልኣይ ከዓ እቲ ናይ ጥበብ ፍረኻ ኢኻ። እሱ ከዓ ወዲ ወዲ ኮይኑ ማለት እኮ እቲ ፊልም ማለት እዩ። ሶ ብክልቲኡ እንቋዕ ሓጎሰካ ንብለካ። ሓጎስ ድሌት ከዓኒ ፅቡቑ ከጋጥሙ ኣብቲ ስነ ጥበብ ዓለም እንዳተመነና። ድሌት ኣቦኻ ጥዑም ሰብ እዩ። ሓወይ ዓብዪ ንዓይ። ሶ ዕድለኛ ኢኻ ከም ዳኒ ኣቦ ምርካብካ ብለካ። ሶ ዳኒ ሓወይ እንታይ ክንገብር ኢና? ናብ መወዳእታና ዳርጋ ኩሉ ምሳኻ እኮ ኣይውዳእን እዩ፣ ግን ከም ትፈልጦ እዩ እቲ ሕግታት ሓፂር ስለ ዝኾነ እቲ ግዜ ድምድም ኣቢልካ ኩሉ። ንሕና እንታይ ኢና ንኣምን? እቲ ናትና ቲዮሪ ንኣምነሉ መዓልቲ ፍቑራት ክበሃል እንከሎ ብመዓልቲ ዝተገደበ ፍቕሪ ኣነ ኣይኣምን እየ። ዶብ ስለ ዘይብሉ ፍቕሪ ሰከንድ፣ ሰዓት፣ ደቂቕ ከምዚ ንስኻ ንዓና ተፍቅረና፣ ከምዚ ንስኻ ንዓና ተኽብረና፣ ከምዚ ስኻ ንዓና ተሓልየልና ኢለ እየ ዝኣምን። መዓልቲ ዳንኤል፣ መዓልቲ RTV ገለ ከምኡ ኣይንኣምንን ኢና፣ ግን እቲ መዓልቲ ክሳብ ዝሃለወ ከም መዘኻኸሪ ብኸምኡ ኢና ኣምፂናዮ። ዳኒ ከዓ ከምኡ ኢኻ ትኣምን። ሶ እስኻ ነዚ ኩሉ ነዞም ናይ ሕጂ ኣብ ሓዳር ዘለዉ፣ ኣብ ናብራ ዘለዉ፣ ኣብ ስደት ዘለዉ ፍቕሪ እንታይ ይጥዕም፣ እንታይ እዮም ክገብሩ ዘለዎም ኩሉ ኩሉ ሓዋዊስካ መደምደምታ ግበረልና ሓቢቢ። ያ፣ ኦልሬዲ ያሲን ሓወይ ዋላ ታጄ ብጣዕሚ ብሽም RTV ብጣዕሚ እየ ዘመስግን። መጀመርያ እዚ ዕድል እዚ ብምሃብኩም ንዓይ ማለት ካባይ ንላዕሊ ብዙሓት ስነ ጥበባውያን ኣለዉ፣ ብዙሕ ክገልፁ ዝኽእሉ፣ ብዙሕ ክደርፉ ዝኽእሉ፣ ብጣዕሚ ብዙሕ ነገራት ኣብ ኩሉ ጥበባት ብጣዕሚ ንፉዓት ታለንት ብዙሓት ኣለዉ ክኢላታት። ንስኹም ግን ንዓይ መሪፅኩም ድማ እዛ ዕድል እዚኣ ብምሃብኩም ብጣዕሚ እየ ዘመስግን። ፍቕሪ ስለ ዝኾንኩም፣ ፍቑራት ዓበይቲ ሰባት ስለ ዝኾንኩም። ስለዚ ክብሪ ሃበኒ። ኣነ ኩሉ ግዜ ክገልፆ ዝደሊ መዓልቲ ፍቑራት ማለት ምድጋም ከይከውን እምበር ፍቑራት ማለት ፍቑራት እዮም። ፍቑራት ማለት ዕለት ዓመተ ምህረት ወይ ገለ ኣይገልፅን እዩ። ፍቕሪ ኩሉ ግዜ እዩ። ስጋብ ዘለኻ ብህይወት፣ ስጋብ ዝተራኸብካ። ተራኺብካ ብፍቕሪ ትወልድ፣ ትዝምድ፣ ትነብር ብሓንሳብ። ስለዚ ኩሉ ግዜ ፍቕሪ ገደብ የብሉን። ዓመት ሙሉእ ክንፋቐር ኣለና። ለይትን ቀትርን ኩሉ ግዜ ክንፋቐር፣ ክንከባበር ክንክእል ኣለና። መዓልቲ ፍቑራት ስለ ዝመፀት፣ መዓልቲ ፍቑራት ቀይሕ ክዳን ጌርና፣ ቀይሕ ማች ጌርና፣ ገለመለ ሮዝ ፍላወር፣ ሮዝ ፍላወር መዓልታዊ እንድሕር ሂብያን ሰበይተይ መዓልታዊ ተሂባትኒ ፅቡቅ። ምክንያቱ ምልክት ፍቕሪ ስለ ዝኾነ። ሕጂ ኩሉ ግዜ ክንፋቐር ኣለና። ኩሉ ግዜ ኣብ መንጎና ዘሎ ኣፈላላይ ክንከኣኣል ክንክእል ኣለና። ጌጋ የለን ማለት ኣይኮነን። ኩሉ ሰብ ይጋገ እዩ። ወዲ ይጋገ፣ ጓል ትጋገ። ግን ጌጋና ኩሉ ነገር ህን ተባሂልና ተሓላሊፍና፣ ኣነ ክሓርቕ ድሓር በዓልቲ ቤተይ ወይ ኣፍቃሪተይ ሸለል ኢላትኒ፣ እንድሓር ርግእ ኢላ ኣልያትኒ ኢለ ኩሉ ግዜ እሳ ክትጋገ ከላ ኣነ እንድሓር ርግእ ኢለ ኣረዲኤያ፣ ርግእ ኢለ እንድሕር ዓቕሊ ገይረ ተረዳዲኤያ ምስኣ ከይተሃላለኩ ኩሉ ነገር ዘይፍታሕ ነገር የለን። ኩሉ ነገር ይፍታሕ እዩ። ልዕሊ ኩሉ ግን ክንከባበር ክንፋቐር ኣለና። ልዕሊ ኩሉ፣ ልዕሊ ኩሉ፣ ልዕሊ ፍቕሪ የለን። ኩሉ ግዜ ፍቕሪ ኩሉ ክሕልዎ ኣለዎ። ክልቲኡ ሓደ ጥራይ ኣይኮነን ዝሕሉ። እታ ፍቕሪ ሰበይቲ ጥራይ ኣይኮነት ትሕልዋ ወይ ሰብኣይ ጥራይ ኣይኮነን። ክልቲኦም ክሕልውዋ ኣለዎም። ልክዕ ከምዛ ዕምበባ ክልቲኻ ክትኩስኩሳ ክትክእል ኣለካ፣ ማይ ክተስትያ ክትክእል ኣለካ፣ ክትፋቐር ክትክእል ኣለካ። ኩሉ ግዜ ሕሜት ናይ ውሽጢ ገዛኻ ንደገ ምዝራብ ነውሪ። ሰበይትኻ ምሕማይ ሕማቕ፣ ሰብኣይ ድማ ንሰበይቱ ምሕማይ ድማ ሕማቕ። ኩሉ ነገር ክልቴኹም ትገብርዎ ነገር ክልቴኹም ክትውድእዎ። ዳሕራይ እንድሕር ከም ገለ ዘይተራራእኹም ድማ ሓደ ለባም ሓው ኣለኩም ኣብ መንጎ። ሓደ ለባም ዝኣሊ ሰብ ኣሎ። ንዑ ድማ ክተማኽርዎ ትኽእሉ ኢኹም። ጽቡቕ እዩ። ግን ኩሉ ግዜ ፍቕርን ስኒትን ሃበና ኣምላኽ። ፍቕርና ኩሉ ግዜ ፍቕሪ ይወስኸሉ ኣምላኽ። ንፋስ ኣየእትወልና ኣምላኽ። ማለትሲ ንሕና ንፋስ ኣይነእቱ። ኣምላኽ ክሕግዘና እዩ። ስለዚ ብፍቕርና የንብረና ኣምላኽ፣ የተሓቋቑፈና። ፍቕሪ ኩሉ ግዜ ማሙቕ እዩ። ፍቕሪ ጽቡቕ እዩ። ፍቕሪ ጥዑም እዩ። ፍቕሪ ኩሉ ነገር እዩ። ስለዚ ፍቕሪ ተሎ ድማ ንኩሉ ነገር ክንስዕሮ ኢና። ብሰላም ክንነብር ኢና። ብሰላም ንዓመታ ድማ ኣብ ዓድና ክነብዕሎ፣ ምስ ቤተሰብና ኣብታ ንፈትዋ ከተማና ክንዝክሮ ድማ ተስፋ እገብር። ስለዚ ሃፒ ቫላንታይን ደይ ንኩላትኩም ፈተውተይ፣ ኣሕዋተይ፣ መተዓቢተይ፣ ትፈልጡንን ዘይትፈልጡንን ኩላትኩም ንኩሉ ብሓፈሻ ሃፒ ቫላንታይን ደይ። ኩሉ ግዜ ቫላንታይን ደይ መዓልታዊ ንግበሮ። የቐንየለይ። ንሕና እውን ደጊምና ደጋጊምና ዳኒ ሓወይ የቐንየልና ንብለካ። ሓንቲ ዝረሳዕኹዋ እዚኣ ኢላ ረሲዐያ ኣይኮንኩን እዚኣ። ያ። እዚኣ ዳኒ ሓወይ። RTV። ካብ ጀርመን ንሕና ዘይንፈልጣ ተኸታታሊት ናይዚ መደብና ካብ ጀርመን ዝሰደደትልና ንዕማ ትበሃል ዋው። ሰብ እያ። ስለዚ ንዕማ በዚ መዓልቲ እዚ ምስ በዓል ቤትኪ ፍቕሪ ስለ ዝኾንኩም ፍቕርኩም ስለ ዝገለጽኩምልና ዳኒ ከመስግነለይ። ዳኒ ሃፒ ቫላንታይን ደይ። ንዕማ የቐንየልና እስከ በላ ዳኒ ሓወይ ክትሕጎስ። የቐንየልና ንዕማ ሓፍተይ። ብጣዕሚ ቴንክ ዩ። ጽቡቕ። ቲቪ ኬሪ ጽብቕቲ ዲዛይን ደስ ትብል ብጣዕሚ። ሓሳባ ፍቕሪ ዝኾነት ካብ ኩሉ። ሓሳብኪ ድማ ካብ ኩሉ። Thank you፣ የቐንየልና። ዓምና ከ እንታይ ክትብላኒ ንዕማ ክንዓጽዎ? ንዕማ ደሓነይ እንታይ ደኣ ወላ ገጽና ኣይትረኣየና ሲ። ብጣዕሚ የቐንየልና። ክብረት ሃብኪ ምስ በዓል ቤትኪ ማለት እዩ። እቲ ሓሳብ እዩ ዝቑጸር። ስለዚ ሃፒ ቫለንታይን ከም ዝበልዎ ብጣዕሚ የቐንየልና። ኣብ ካሕሳኺ ይውዕለና። ፕሮዲሰርን ማናጀርን RTV TJ እዩ። ስለዚ ሓባይብና ከም ዝረኣኹሞ ነቲ ፍሉይ መዓልቲ ዝበልናዮ ዳኒ ኩሉ ስለ ዝገለጾ ፍቕሪ ማለት ናይ ጾታ ጥራይ ዘይኮነ ዕርክነት፣ ኣብ ሓደ ከተማ ትነብሩ፣ ኣብ ሓደ ዓዲ ትነብሩ፣ ኣብ ሓደ ዓለም ትነብሩ፣ ተፋቒርኩም ተኸባቢርኩም ተሓላሊኹም ነዚ መዓልቲ መዓልታዊ ግበርዎ፣ እቲ ህይወት ጥዑም ክኸውን ማለት እዩ። ምቁር ከምቲ ዳኒ ዘሕለፎ ብትዝታ ዝዝክሮ ዘሎ ንስኹም እውን ጽባሕ ንግሆ ዓቢኹም እቶም ዝዓበኹም ከኣ ኣሪግኩም ናትኩም ትዝታ ክትሕዙ መዓልቲ ፍቑራት ዘይኮነስ መዓልቲ ናትኩም ብፍቕሪ ብመዓልታዊ ብምክብባር ክትሕልፎ እንዳተመነኹ ንዝመጽእ ሰሙን ክሳብ ካልእ ጋሻ ሒዘ ዝመጸልኩም ሰሰናይ መማዓሩ ንዳንን ነትጀን ዝመስል መዓልቲ ይግበረልኩም። የቐንየልና። ኣሜን። የቐንየልና፣ ሓባይብና። የቐንየልና። ባይ ባይ። ያሲን ሓወይ ብጣዕሚ ጽቡቕ። Thank you። ክብረት ሃበለይ። ብጣዕሚ ዘመስግን እየ።